كل بزحزة سماين درن زرقن زي الرقن بزفترة بحد እግዚአብሔር አብ نأمن بحد قويتا بإيسوس كريستوس ዓለም ከይተፈጥረ ምስኡ ሁሉ ብዝኾነ ወልደ አብ ወሃድውን نأمن ካብ ብርሃን ዝተረኸበ ብርሃን ካብ ሐቀኛ አምላኽ ዝተረኸበ አምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ አብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ بمنفس قدوس كاب قدس دنگل مريم سغا لبس سب كون سب كوينو دما بزبن بينتناو بيلاطوس منتانا تسقله حمم مكرا مسكل تقبل موت تقبر اب قدسات مصحفت خمس تصحفه ابسال شاي معلتي كاموتات تفلي تنسى بخبري ناب سمايات عرقه اب يمان ابو تقمته كم بحدش نهيوانن نموتانن كفرد بخبر خمسيو نمانگستون مودات هايبولون ويتان محوين بزخونه كباب زسرز منفس قدسون نأمن مسابن والدن نسجدلون نمسجنون بنبيات تزاربيو لعلو كله نهاواريات قبايا بزخونت بحانت قدس بيت خريستيان نأمن نحدقات حاتيات بحانت تمكتون نأمن تنسايا متانن نزل عالم زمتسي هو التسفان قبر امين وقويتا صلوتنا سمعيخا حاتياتنا حدقلنا كريا لايسون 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 لايسون كريا لايسون كريا لايسون كريا لايسون كريا لايسون كريا كريا لايسون كريا لايسون كريا لايسون كريا لايسون كريا لايسون كريا لايسون يقوم برهان ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን በክብርኻን ብልግስኻን ሙላአቴን ኦ ንኹሉ ትመልኽ እግዚአብሔር አቦ መሐረና ኦ ጎይታ ሰራዊት አምላኽ ኃይልታት ምሳና ኹን ምክንያቱ ኣብ ጊዜ ሽግርናን ጭንቀትናን ብዘይካ ኻርዳ የብልናን ኦ አምላኽ አባና ሕደር نبدلنا يغريتان محرتن قبرلنا تبدليتنا بزي دليتنا زقبرنايو يتب فلاتن بزي فلاتن سرحنايو صورن قهودن زخونا حتياتنا من تتبلع علينا السم قدس سم كايلكا او بيتا يغرب لنا
ኦ ጎይታ ከም ምሕረትካ ዳንበር ከም ተግባርና ይኹን ኦ ጎይታ መዓት ግበረልና ምስጋና ቀዲስና ከነመስግነካ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን ዕለት ለት እንጀራና እንጀራና ንሕና ንዝበደሉና በደልና ከም በደልና ናበሳና ንሕደገልና ካብ ክፉ ኣድሕነና ዳንበር ናብ ፈተና ኣይተእቱን መንግስትን ሓይልን ክብርን ዘበናትካ እሞ ኣሜን ቅዱስ ገብርኤል ሰላምታ ሰላም ለክለሆ ድንግልኺ ብዝጋኹን ድንግልኺ ኣደ እግዚአብሔር ኮይታ ሰራዊት ሰላም ለክለሆ ንስኻ በንስቲ ኩሉ ዝተባረከ ኩለኽዮ ኦ ምልዕተ ጸጋ ደስ ይብለክዮ ኦ ፍሰቲ በልኪ ሓጢኣትና ክሓድገልና ካብ ፍቁር ወድኺ ክርስቶስ ወልተ ምህረት ለዓለም ዓለም አሜን። ዲያቆን ብርሃነ ናይ ንስሓ ጸሎት ኣብቲ ቀረባኩ ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቃል ብሓሳብ ይኹን ብኩሉ ህዋሳትና ዝሓጣእናዮ ንስኻ ርህሩህን መፍቀሪ ሰብን ስለ ዝኾንካ ምእንቲ እቲ ቅዱስ ስምካ ኢልካ ዓረቐና ተደገልና ኦ ኣምላኽ ብሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ገረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክህልወና ከዓ ናይ ሰላም መልኣኽካ ላኣኸልና ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወልድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሬኻም ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባአካ ሕጅን ንዘለዓለምን አሜን አሜን። ኣብ ቤተክርስትያን ዘለኹም ወድእዎ ኩሉ ተናይ ሙዳት ዘላ ድሕሪ ናይ ነፍሲ ወከፍ ሰዓት ዝጽለ ጸሎት ኦ ጎይታ መሓረና ምሕረትካውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብበረኸት ዝሰግደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመልኣኻን ርህሩህን ነቶም ኣነ ዝቀዳማዮም ሓጢኣተኛታት እትምሕር ንሓጥእ ምንስሓ ተመሊሱ ብሂወት ንኽነብር እምበር ክሞቱ ዘይትደሊ ምእንቲ እቶም ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት ትዕድም ኦ ጎይታ በዛ ሰዓት እዚኣን ኣብ ኩሉ ሰዓታትን ልመናና ተቐበል ህይወትና ኣቕንዓልና ትእዛዛትካ ክንገብር መርሓና መንፈስ ቅዱስ መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሕደገልና ካብ ኩሉ ክፉእ ሓዘንን ስቅያትን ክፋእ ሓዘንን ስቅያትን ልብን ርድኣና ብህልውናኦም ክንዕቆብ ብቅዱሳት መላእኽትኻ ሓለወና ናብ ውህደት እምነት ከነመርሕ ምእንቲ ኣብ ዘይምርመርን ዘይውሰንን ፍልጠትካ ክንጽበ ዓድለና ክንበጽሕ ዓድለና ንስኻ ንዘለዓለም ብሩኽ ኣምላኽ ኢኻ ኣሜን። ኦ ጎይታ ብቑዓት ግበረና ከምዚልና ክንመስግነካ ኣብ ሰማያት ነበር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና በደልና ኣበሳና ሕደገልና ካብ ኩሉ ክፋኣትና ፈተና ይትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል ሰላምታ ሰላም ለኪ
بحلنا خي دنجل دنجل خي أخي بسقاخو سقاون دنجل أخي أدك زابي كويتا سباي سلام لك الله نستخير تخي كابن استبرختي خي تبارك فرقت سهون فرسهم بروخي ومن تسقى رساخي وفسستي دس بلكي حتنا حركنا كافة أولو دقيق يسوع كريستوس انتانا ردنا زلالم عالم امين آمين. Ay mo kanan may. May kapurdali. May kapurdali. ابز حالة جزينا ابينا تطويلنا ممرت ماريا Kam haro yung hiji. Meat. دكتور سقا بميت قبرنا ممرت ماريا ميت كين خلها ممر تخلى مريم ما ينسمع عندي I'm trying to unmute it, but كلاتنا. Okay. Keep going. ابينا بس احنا نرنا ابز حالة ابي تطويلنا نرنا ممر Okay, can you stop sharing Kagoro Motanate? Okay. اب كوزر خلت بخمي تصنع جميرنا نرنا So share Kagoro عشان نسوي بيني. دحم بس شرقر يالله Okay. نراي كالله No, Ryan. Okay, حجي Ryan. Okay. بخمي نصنع علنا سرعة تخليل كل التحدي جميرنا هو سقع مشتبه بس احنا نيرنا مثلا. Continue please. تخليل ببيت كريستيان تماخيلي في السام لنا حموشة شدشته صقمات تخليل بيت كريستيان تم حضره كتسلو نبدالي غنيحه نتبدالي مخيره بعركي زي موقع مغنيات كلت يوم معراق انتابيوم كساع زردوم بكت بلوم اوكي بخميتنا موقع ويقبل زخانه صقمات نتليخا حقاو فتح تقبرلو النارينا هو كتسلو تخليل كبر مستير هلاو يسابي زبل إذ مستير زعبيو أنا جنا بناي كريستوسن محبرون مسلا الخزبلة كاتيلنا أبزا قدست معالتنا ريوتي كالاي قال كيدان زابير مسب زبلي أتي أب كسر خلت حدا زرعنايو تخليل أمونغو أب تحت صلاة الزابير بسم الزابير سواين سبيتن زعتو قال كداني جها زابير مسوبو زعتو قال كدان إن أنري بزاق دسمع عالتي قال كدان زابير مسب زتواهبو نبونا آدم أب أوري زفترت كلتا كابشو منتخ ساب عسرتو شو عتزلو زابير نبونا آدم كدان هبو إذا كدان زز تقبلو أبونا آدمن أدينا حيوانن يوم نمقبالهم زتواهبهم محتم إذا كفون صبغون تفلت يا كبا انت بلعهم موت كتموتيهم سلازي نزات إزازي أحليوما بهوات كنورو يتواهبهم سلازي حلوها نتحقق زاهير بمفراسو موت مسيو مالت زتواهبهم تسفى زلا على ما هوات ناي ملك ناي تسفى ملكت كا ذهابهم محتم هوات أبطار استواهبان نازل زفترات كلتا اندحرينا
እቲ ብልዕዎ ዝተባህለ ኦም ኣሎ ኣይተ ብልዕዎ ዝተባህለ ዕፀ በለስ ኣሎ እቲ ኦም ህይወት ከኣሎ እዩ ስለዚ ተቐዳማይ ችዳን ናይ ሰብ ዝበሃል እግዚአብሔር ምስ ኣቦና ኣዳም ዝኣተዎ ኪዳን እዩ እቲ ካልኣይ 2.2 ዝተዋህቦ ነቦና ኖህ እዩ መሬት ብምልእታ ተባላሻ ነበረት ኖህ ግና እንታ ዘይብሉ ጻድቕ ሰብ ነበረ እዩ ኩሉ ፍጡር መገዱ ኣባላሹ ነበረ ኖህ ግና ኣብ ቅድሚ እግዚአብሔር ሞገስ ረኸበ እዩ ስለዚ እግዚአብሔር ነቦና ኖህ ችዳን ሂቦ 9 ካብ 1 ክሳብ 17 ዘሎን ሰፊሕ እንተንቢብናዮ ተቐበልቲ ናይ ዝኺዳን እዚ ህዝቢ ዓለም ንኩሉ ህዝቢ ዓለም እዩ ኪዳን ኣትይሉ ናይ ምቕባሎም ማሕተም መርከብ ኖህ ማለት ነፍስኻ ትድሕነላ ሰብን እንስሳን ኣራዊትን ኣዕዋፍን ዝድሕኑላ መርከብ ስራሕ ኢልዎ ስለዚ ነታ ዝበሎ ተዓዚዙ ነታ ችዳን ኣጽኒዑ ማለት እዩ እቶም ኣብ መርከብ ዝኣተው ዘበሉ ኩሎም ሰብን እንስሳን ኣራዊትን ኣዕዋፍን ከዓ ድሒኖም ዝተዋህቦም ተስፋ ኣብ ምድሪ ምንባር እዩ ማለት ድሕሪ ሕጂ መሬት ክሳብ ዘላ ዋዕን ዛሕልን ሓጋይን ክረምትን ብርሃንን ጸልማትን ንኸይለዋውጥ ብስምካ ንዓለም ኪዳን ይኣትወላ ኣለኹ ኢሉ እግዚአብሔር ኪዳን ኣትይሉ ናይ ተስፋ ምልክት ዝተዋህቦም ቀስተ ደመና እዩ እዚ ማይ ምስ ሃረመ ድሕሪ ማይ ምድንባው ከምዚ ዓይነት ምልክት ኣብ ሰማይ ክትርኢኻ ኢሉ ኣብ 9:13 እዚ ችዳን እዚ ሂቦ بدحريو እግዚአብሔር ምስ ህዝቡ ዝኣተወ ችዳን ምስ ኣቦና አብርሃም ዝኣተወ ዘፍጥረት 17 ካብ 1 ክሳብ 21 ከምኡውን ሮሜ ምዕራፍ 4:11 ነቲ ችዳን ኣስፊሑ ገሊጽዎ ኣሎ ተቐበልቲ ኪዳን ኣቦና አብርሃምን ዘርኡን ናይ ምቕባሎም ማሕተም ግዝረት ማለት ኣብ ዘበን ኣቦና አብርሃም ኣብ ብሉይ ኪዳን ህዝቢ ኣምላኽ ንኽኾኑ ኣብ ሻሙናይ መዓልቲ ዕልቦ ስግኦም ይግዘሩ እዚ ምግዛር ዕልቦ ስጋ ከዓ ናይቲ ንሓጢኣት ንፍንፋን ልቢ ውሽጨው ልብና እንገዝረሉ ምልክት ኮይኑ ደጋዊ ምልክት ኮይኑ ተዋሂቡ ዝተዋህቦም ተስፋ ንኣህዛብ በረኸት ኢሉ ንኩሉ ዓለም ንበረኸት ክገብረካየ ንዝባርኽኻ ክባርኾም ንዝረግሙኻ ከዓ ክረግሞም ኣህዛብ ኩላ ምድሪ ብዘርእኻ ክባረኹ እዮም ናይ ተስፋ ምልክት ወይ ማሕተም ዝተዋህቦም ምድሪ ከነዓን ንግዚኡ በዚ ግዝረት እዚ ተስፋ ዝነበሮም ነታ ጸባን መዓርን ተውሕዝ ምድሪ ተስፋ ክበኩም ኣብ ባርነት ስለ ዝነበሩ ካብ ወፃኢ ስለ ዝነበሩ እዚ ተስፋ እዚ ተዋሂቦም እግዚአብሔር እቲ ሳልሳይ ምስ ሰብ ዝኣተወ ችዳን ምስ ኣቦና አብርሃም ዝኣተወ ችዳን እዩ እቲ ራብዓይ ችዳን ነቦና ሙሴ ሊቀ ነቢያት ሙሴ ዝተዋህቦ ኣብ ዘጸአት ምዕራፍ 19 ካብ 5 ክሳብ 6 ተቐበልቲ ኺዳን ህዝቢ እስራኤል ናይ ምቕባሎም ማሕተም ግዝረት ምኽባር ዕለተ ሰንበት ኣብ ሕዝቅኤል ምዕራፍ 10 ካብ 10 ክሳብ 17 ተጻሒፉ ኣሎ ዝተዋህቦም ናይ ተስፋ ምልክት ምድሪ ማሕተም በዓል ፋሲካ ኣብ ዘጸአት ምዕራፍ 19 ቁጽሪ 5-6 ሕጂ ድማ ቃለይ ያጸቢዕኩም እንተሰማዕኩም ኪዳነይ እውን እንተሃለኹም ኩላ ምድሪ ናተይ እሞ ሓለፋ ኩሎም ህዝብታት ገንዘበይ ክትኮኑን ኢኹም ንስኻትኩም ድማ መንግስቲ ካህናትን ቅዱስ ህዝብን ክትኮኑን ኢኹም እቲ ንደቂ እስራኤል እትዛረቦም ነገር እዚ እዩ ኩላ ምድሪ እኳ ናተይ እንተኾነት ንስኻትኩም ግን ሓለፋ ኩሉ ምድርታት ሓለፋ ኩሎም ህዝብታት ገንዘበይ ክትኮኑን ኢኹም እዚ ዝኸውን ግን ቃለይ ኣጸቢዕኩም እንተሰማዕኹም ኪዳነይ እውን እንተሃለኹም
كل مدري ناتا يمو حالفا كلهم حزبتات ገንዘበይ ክትኮኑን ኢኹም ንስኻትኩም ድማ መንግስቲ ካህናትን ቅዱስ ህዝብን ክትኮኑን ኢኹም እቲ ንደቂ እስራኤል እትዛረቦም ነገር እዚ እዩ ስለዚ እዚ ዝብሎም ዘሎ እንተሓልዮም ሓለፋ ኩሉ ህዝብታት ገንዘቡ ኾንዮም እቲ ዝተዋሃቦም ተስፋ ከዓ ኣብ ምድሪ ከነዓን ኣብ ሃገሮም ብሰላም ምንባር እዩ ዝተዋሃቦም ተስፋ ከዓ ናይ ተስፋ ምልክት ማሕተም በዓል ፋሲካ እዚ በዓል እዚ ኣብ ግብፂ ከለው ግብፃውያን ሞቶ በኹሪ ዘበለ ካብ ሰብ እንስሳ ክቕዘፍ ከሎ በዚ በዓል ፋሲካ በዚ ገንሸል ፋሲካ እዮም ካብ መቕዘፍቲ በኹራት ድሒኖም ስለዚ እዚ ተስፋ እዚ ኣብ ምድሪ ግብፂ ዝተዋሃቦም ክሳብ ምጽኣት ክርስቶስ ህያው ኮይኑ የንብሮም ነዚ ሕግዝ እንድሕር ሓልዮንካ ኣብ ሃገሮም ብሰላም ክነብሩ እግዚአብሔር ኪዳን ኣትሎም ነቲ ኺዳን ይሕልዎ ስለ ዘይነበሩ ከዓኒ ቀጻሊ ስደትን ምርኮን የጋጥሞም ነይሩን ኣብ ባቢሎን 7 ዓመት ገይሮም ናብ ኣሶር ወሪዶም ነይሮም ጎይታ ኢየሱስ ክርስቶስ ክመጽእ ከለውን ሮማውያን እዮም ዝገዝዎም ነይሮም ነቲ ዝበሎም ቃል ስለ ዘይሓለወ ተኺዳን በዓላቶም የፍርስዎ ነይሮም እቲ ኺዳን ከፍርስዎ ከለዉ ከዓ እቲ ኣብ ሃገሮም ኣብ ምድሪ ከነዓን ብሰላም ናይ ምንባር ተስፋ በዓላቶም የጸልምትዎ ነይሮም እግዚአብሔር ግን ኣብ ኪዳኑ ኩሉ ግዜ እሙን ነይሩ እዚ ናይ ዝኹሉ ኪዳናት ተስፋን መፈጸምታን ጎይታና መድሓኒና ኢየሱስ ክርስቶስ እዩ ስለዚ እንታይ ኢና ክንብል ጸኒሕና ተቐባሊ ኪዳን ተቐበልቲ ኪዳን ክንብል ጸኒሕና ሕጂ ግን እንታይ ኢልዎ ዘሎ በዓል ኪዳን እቲ ኪዳን ዝህቦ ዘሎ ብባህርየ መለኮቱ እቲ ኪዳን ዝቕበሎ ዘሎ እቲ ስግ ወልደ እግዚአብሔር እዩ ስለዚ ኣብቲ ዝሓለፍናዮ በዓል ኪዳን ተቐበልቲ ኪዳን ክንብል ጸኒሕና ኣብዚ ግን በዓል ኪዳን ጎይታና ኢየሱስ ክርስቶስ ኣብ ኤርምያስ 31 ካብ 31 ክሳብ 34 ከምኡውን ሐዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 11 ካብ 23 ጠቂስዎ ኣሎ እዚ ኪዳን እዚ ማለት ሕዝቅኤል 31 እንታይ ዝብል እንሆ ምስ ቤት እስራኤል ምስ ቤት ይሁዳን ሓዲስ ኪዳን ዝኣትወለን መዓልታት ክመጻ እየን ይብል እግዚአብሔር ቤት እስራኤል ተባሂሉ ዘሎ እቲ ኣብ ሰማርያ ዝምራሕ ዝነበረ ናይ 10 ነገድ እዩ ቤት ይሁዳ ዝበሃልካ ኣብ ኢየሩሳሌም ዝነበረ ቤተ መንግስቱ በቶም 2 ነገድ ክሳብ ምጽኣት ጎይታ ኢየሱስ ክርስቶስ ተፈላለዮም እዮም ነይሮም ስለዚ እንሆ ምስ ቤት እስራኤል ምስ ቤት ይሁዳን ሓዲስ ኪዳን ዝኣትወለን መዓልታት ክመጻ እየን ይብል እግዚአብሔር ከምቲ ካብ ሃገር ምስሪ ብኢዶም ሒዘ ከውፅኦም ከለኹ ምስ ኣቦታቶም ዝኣተኽዎ ኪዳን ኣይኮነን ኣነ ጎይቶኦም ክንሰይሲ ንሳቶም ነቲ ኪዳን ኣፍረስዎ ይብል እግዚአብሔር ድሕርዘን መዓልታት እዚአን ምስ ቤት እስራኤል ዝኣትዎ ኪዳንሲ እዚ ደኣ እዩ ሕገይ ኣብ ውሽጦም ከነብር ኣብ ልቦም ከዓ ክጽሕፎ እየ ኣነ ኣምላኾም ክኸውን እየ ንሳቶም ድማ ህዝበይ ክኾኑን እዮም ይብል እግዚአብሔር ኣነ ኣበሳኦም ይቕረ ክብለሎም ሓጢኣቶም ድማ ድሕርዚ ኣይክዝከርን እሞ ካብ ንእሽቶኦም ክሳብ ዓብዮም ኩላቶም ክፈልጡን እዮም ስለዚ ነፍሲ ወከፍ ንብጻዩ ነፍሲ ወከፍ እናሓዉ ንእግዚአብሔር ፍለጦ ኢሎም ድሕርዚ ንሓድሕዶም ኣይክማኸሩን እዮም ይብል እግዚአብሔር ኣብታ ቁፅሪ 34 ኣነ ኣበሳኦም ይቕረ ክብለሎም እየ ሓጢኣቶም ድማ ድሕሪ ሕጂ ኣይክዝከርን እዩ እዚ ሓጢኣትን በደልን ምትሕልላፍ ኣብ መስቀል ጎይታና ኢየሱስ ክርስቶስ ብደሙ ዝደምሰሶ እዩ በጀክኡ ክድምስሶ ዝኽእል ሓይሊ ስለ ዘይነበረ ጎይታ ኢየሱስ ክርስቶስ ካብ ሰማያት መጺኡ ነቲ ኣብ ብሉይ ኪዳን ነቦታት ተዋሂቡ ዝነበረ ኪዳን መፈጸምታ ዘለዓለማዊ ህይወት መፈጸምታ ተስፋ ክገብር ጎይታ ኢየሱስ ክርስቶስ ስግው ቃል መጺኡ ተቐበልቲ ናይዚ ኪዳን እዚ ኣብ ብሉይ ኪዳን እቶም ብግዝረት ውሉድ ኣምላኽ ዝኾኑ ህዝቢ ኣምላኽ ዝበሃሉ ደቂ እስራኤል ጥራዮም ነይሮም ምስ ምምጻእ ጎይታ ኢየሱስ ክርስቶስ ዝተዋሃበ ኪዳን ተቐበልቲ ግን ብክርስቶስ ዝኣመኑ ኩሎም በቲ ሓደ ወዱ ዝኣመነ ናይ ዘለዓለም ህይወት ክረክብ እምበር ሓደ እኳ ከይጠፍእሲ ነቲ ሓደ ወዱ በጃኽ ሳዕ መሃብ ክሳብ ክንዲዚ ንዓለም ኣፍቀራ እዩ ዮሃንስ 3:16 ስለዚ
ناي زخيدان استقبلتي بقويتا اس كريستوس زعمون كلهم من ناي مقبالهم ملكت محتم صقاتم كات مالت زعمنن استتمكن كدحنيو زي امنن زي تتمكن غنا كونن يلو وانجيلاوي قدس يوحنس بنصر قميتو سلازا بحديث كيدان ناي مقبالنا ملكت وي محتم صقاتم كاتين زتوهبه تسفا مدراوي كنعان زي كونه زلالماويت هوت زلالماويت كنعان سماويت يروشاليم إيو ناي تسفا ملكت محتم زتوهبه قدس قربان إيو سغاي زبلعه دميسته ناي زلالم هوت አለዎ سغاي زبلعه دميسته مساي ነብር سغاي زبلعه دميسته በተخላይ ሞት አይኩ ጉዳን إيو ስለዚህ ናይ ዝብ ጎይታ ኢየሱስ ክርስቶስ ተዋህበ ደም ኪዳን ናይ ተስፋ ምልክት ወይ ማህተም ቅዱስ ቁርባን እዩ ስለዚህ አኻ ቅዱስ ቤተ ክርስቲያን ድሕሪ ትምህርቲ ድሕነት ንስሓ ድሕሪ ንስሓ ቅዱስ ቁርባን ማህተም ክርስትናና ማህተም ናይቲ ብጸጋ ጥምቀት ዝረኸብናዮ ጸጋ ማህተም ቅዱስ ቁርባን እዩ ስለዚህ እግዚአብሔር ነዚ ኪዳናት እዚ ክልተ ኪዳናት በክልተ ኪዳናት እግዚአብሔር ተዛሪብዎ ብሉይ ኪዳን ሐዲስ ኪዳን ተባሂሉ ኸዓ ይግለጽ ከም ትኹላህና ንፈልጦ ንጥቀመሉ ዘለናውን እንታይ ዝምድኑ እንታይ ይርከብ ኣለዎ እንድሕር ኢልና ብሉይ ኪዳን መሰጋገሪ ኪዳን እዩ ማለት ዘለዓለማዊ ህይወት ሕድገት ኃጢአት መንግስት አምላክ ከውርስ አይክእልን እንታይ ግን መሰጋገሪ ናብቲ ተስፋ ዝግበረሉ መሰጋገሪ ኮይኑ ከምጸንዐ ሐዋርያ ቅዱስ ጳውሎስ ኣብ ዕብራውያን ምዕራፍ 8 ቁጽሪ 13 ይገልጽ ሐዲስ ኪዳን ከእንተዳይልና እቲ ዝበለጸ ኪዳን ማለት ነቲ ኣብ ብሉይ ኪዳን ይኹነቶም ኩሎም ኪዳናት ዝተዋህበ ፍጻሜ ዝገብር ካልእ ንጽበዮ ዘየለ ዝበለጸ ኪዳን እዩ ብሉይ ኪዳን ካብ ኤምባሲና ንሙሴ ከም ዝተዋህበ ሐዋርያ ጳውሎስ ኣብ ገላትያ ምዕራፍ 4 ቁጽሪ 24 ክሳብ 25 ብሉይ ኪዳን ካብ ኤምባሲና እዩ ሐዲስ ኪዳን ግና ካብ ኢየሩሳሌም ሰማያዊት ነዝውን ከናጻጽር ኮለ ሐዋርያ ጳውሎስ ኣብ ገላትያ ምዕራፍ 4 26 ክሳብ 27 ሐዲስ ኪዳን ካብ ኢየሩሳሌም ሰማያዊት ከም ዝተዋህበ ይገልጽ ብሉይ ኪዳን ሞት ኣምጽኡ ማለት ካብዚኣ ምስ እትበልዑ ሞት ክትሞት ኢኹም ዝበሎ እዚ ኪዳን እዚ ሞት ኣምጽኡ ሐዲስ ኪዳን ግን ህይወት ኣምጽኡ እንጌራ ህይወት እንተበሊዕኹም ስጋይ እንተበሊዕኹም ደመይ እንተሰቲኹም ናይ ዘለዓለም ህይወት ኣለኩም ኢሉ ሐዲስ ኪዳን ህይወት ኣምጽኡ ኤፌሶን ምዕራፍ 2 ካብ 1 ክሳብ 13 እዚ ህይወት እዚ ክገልጽ ከሎ ሐዋርያ ጳውሎስ ነታ ኣብ መንጎ ዝነበረ ናይ ጽልኢ ጊድጊዳ ናይ ጽልኢ መንደቕ ብደሙ ኣፍሪሱ ነዞም ክልተ ዝነበሩ ሓደ ገበሮም ንርሑቃትን ንቀረባታ ሰላም ኣወጀ ኢሉ ነቲ ፍጻሜ ናይ ህይወት ይገልጾ እዩ ብሉይ ኪዳን ፍጹም ኣይኮነን ፍጹም ዘይኮነ ኪዳን ከዓ መፈጸምታ ይደሊ ሐዋርያ ቅዱስ ጳውሎስ ኣብ ሮሜ ምዕራፍ 8 ቁጽሪ 3 ይገልጸሎ ፍጹም ኣይኮነን ሐዲስ ኪዳን ግና ብክርስቶስ ፍጹም ኮይኑ እዩ እቲ ኪዳን ክንሕልዎ ክንኣምኖ ብጸጋ ጥምቀት ነቲ ጸጋ ክንወርሶ ብቅዱስ ቁርባን ክንሓትሞ እዚ ፍጹም ኪዳን ኮይኑ እዩ ብሉይ ኪዳን ፍጹም ዘይገብር ኪዳን እዩ ሐዲስ ኪዳን ግና ኃጢአት ዘርሕቕ ኪዳን እዩ ብሉይ ኪዳን ናብ ኣምላኽ የብጽሕን ሐዲስ ኪዳን ግና ንኹሉ ናብ ኣምላኽ ዘብጽሕ ኪዳን እዩ ስለ ቃላቱ እግዚአብሔር ዝተመስገነ ይኹን ጎይታና ኢየሱስ ክርስቶስ ንብሉይ ንነቢያትን ንኦሪትን ክፍጽሞም እምበር ክስዕሮም ኣይመጻኹን ኢሉ ቤተ ክርስቲያን ከዓ ንብሉይን ንሐዲስን ኪዳን ልክዕ ከምቲ ጎይታ ኢየሱስ ክርስቶስ ገሊጽዎ ዘሎ ሐዲስ ኪዳን ኣብ ብሉይ ኪዳን ተሰዊራ ነበረት ብሉይ ኪዳን ከዓ ብሐዲስ ኪዳን ተገልጸት
إلو كم حدا قدوس مصحف كم حدا قال إغزابير حيزات الله سلقالاتو إغزابير استمسكنا يخون أبز غصاب حجز حلفنايو توسخ حسابات حطو رئيتو انتليو نابقو بايه كحلفوه كساب تدالو نزمت نريو قال إغزابير بخمي يسرح أب قال إغزابير ينازل لنا قال إغزابير كننبو بخولنا كل جزء أبتوش تنبو سبكت هالو تمهرت له تسفى حسبي مخري متنقطع تكساس مقصعتي مغزفتي أب نفس وقف ننبو بأكبهن بتناسل اليوم عرستات هالو كان نبي كلنا خا الزين عين تاي سبكت ديو تمهرت ديو تسفى ديو نابلنا مسيوتنا النات تعساسرنا كننبو مئنتي قال إغزابير بخمي يسره سبكت نبلو سبكت كوينو خسرح كله انتاي نقبر يزلنا تمرت كوينو نابانا خمس سخلو تسفا كوينو نابانا خمس سخلو عصبا كوينو نابانا خمس سخلو مخري كوينو نابانا خمس سخلو متنققتا كوينو نابانا خمس سخلو تكساس كوينو نابانا خمس سخلو مقصعتي كوينو نابانا خمس سخلو أبهيوتنا بخمي يسرح نحنا بخمي نتكبرو إنا كنري قدمي يجن أبتناي ناي جوباء جزية سلزلنا نباهاتكم يحلف الله أبتز حلفه زراعنا يزخون حتور إيتو بفلاي كاتو سخ حسابات نزر استنا زيادة ذهبتن حسابات تلي وكنقبل هرا بونا بوي مرقيتها قالي وتسمع لنا كغصلي تتمرت ولا حجينا حتوتاتي تيزي حجناي جزية ناي جوباء حتو ناي حتوتات جزية ناي جوباء جزية هرا شي ما يوم حتو زلنا عداونا نرحف بيلنا أنا أخريكم خيلي ويكاتهم بصحف ملك اوكي الراي دياكون استدالو ندحر زي اليوم كساب زدالو كنكسل دو وايتين يا حتو يمصنزل أبونا كسلته لهم يا حتو تاتا يمصنزل دياكون سمعنا لها يكون الله هذا يتهاد الله مسلني اوكي حراي هو انا سمعكم الله حراي ابونا قصلوا حراي قداماي نريو سبكاتي እግዚአብሔር አምላካ ሰባይ በይኑ ክኸውን ጽቡቕ ኣይኮነን እሞ ንዑት ትበቂዕ ደጋፊት ክገብረሉ እየ በለ እግዚአብሔር ኣብ ኣቦና ኣዳም ዘለዎ ሓልዮት ቅድሚ ኣዴና ሔዋን ምፍጣሩ ሰባይ በይኑ ክነብር ጽቡቕ ኣይኮነን ደገፍ ከም ዘድልዮ
ردائي كم زدليو ملآت كم زدليو እግዚአብሔር ነዝቃል እዚ ክዛረበ ኸሎ አዳም ንምንታይ ከሐስብ እግዚአብሔር ተዛሪቦ እግዚአብሔር ዘሐሊ አምላኽ ልዕልት ንሱ ዘሐልየላ ዘሐለ አምላኽ ከም ዘለዎ ልዕልት ንሱ ንነፍሱ ዝደልዮ ጽቡቕ ልዕልዩ ዝሐስ ዝገብር አምላኽ ከም ዘለዎ ንኽፈልጦ ምእንቲዩ እግዚአብሔር አቀዲሙ እንታይ ኢሉ ሰብኣይ በይኑ ክኸውን ጽቡቕ ኣይኮነን ንዕኡ እትበቅዕ ደጋፊት ክገብረሉ እየ ስለዚ እግዚአብሔር ደገፈዩ እግዚአብሔር አነ ጽቡቕ ክነብር ባህጊ ኣለዎ ሽዑ ንአዳም ሕጁ ንኹላህና እዚ ዓይነት ከምዚ ዓይነት ቃል ክንሰምዕ ከለና ንዓና ዝያዳ ናብ አምላኽ ከነቕልብ ምእንቲ ሓልዮትና ብአምላኽ ከነንብር ምእንቲ ንዓና ኣፍ ደገ ዝኸፍት ምዃኑ ምክንያቱ እንታይ እዮም ዝብሉ ቦታት ቤተ ክርስቲያን እምነትካ ክሰፍሕ ስበኽ እምነትካ ክጸንዕ ከዓ መሃር እዩ እምነትካ ክሰፍሕ ስበኽ እምነትካ ክጸንዕ ከዓ መሃር እዩ ብድሕሪ ንሪኦ ኣቱም ጽሙዓት ኩላትኩም ናብ ማያት ንዑ ስለዚ ስብከት ማለት ዕድመ ማለት ከምዚ ኣብ ዝኾነ ኣጋጣሚታት ናይ ዕድመ ወረቐት ናይ ምሳሕ ድዩ ናይ ድራር ዕድመ ናይ ዝኾነ ተሳትፎ ዕድመ ንወሃቦ ስብከት ማለት ዕድመ ማለት ናብቲ ቃል እግዚአብሔር ንኽንመጽእ ናብ እግዚአብሔር ክንመጽእ ዝጽውዕ ዕድመ ማለት ስለዚ ኣቱም ጽሙዓት ኩልኻትኩም ናብ ማያት ንዑ ስለዚ ይጽዋዕ ኣሎ ንዑ ይብል ኣሎ ንምንታይ ዝጽውዕ ኣቱም ገንዘብ ዘይብልኩም ከዓ ንዑ ተሻየጡ እሞ ብልዑ ቀጺሉ እወ ንዑ በዘይ ገንዘብ ብኸሙ ወይንን ጸባን ተሻየጡ ስለዚ ከምዚ ዝመሰለ ኣብ ቃል እግዚአብሔር ከነንብብ ከለና ጽሙዓት ይልሎ ናብ ማያት ይልሎ ገንዘብ ዘይብልኩም ይልሎ ኣብ መጨረሻ ግን ተዋሂባ ዘላ ብዘይ ገንዘብ ብኸሙ ወይንን ጸባን ተሻየጡ ስለዚ ኣብ ብሉይ ኪዳን እቲ ናብ አምላኽ ምእማኖምን ንእግዚአብሔር ምእዛዞምን ዘለዎ ዕድመ ክኸውን ከሎ ብሓዲስ ኪዳን ከዓ ብኸሙ ደም ክርስቶስ ብኸሙ ብወርቂ ወይ ብብሩር ኣይኮንኩም ዝደሓንኩም ብደም ትገንሸል ኢኹም ዝደሓንኩም ኢሉ እቲ ስብከት ብኸምዚ ይወሃብ ኣብ ሓዲስ ኪዳን ምስ መጻና በቲ ወርሓት እቲ ዮሃንስ መጥምቕ መንግሥተ ሰማያት ቀሪባላ እሞ ተነስዑ ኢሉ እናሰበኸ ኣብ በረኻ ይሁዳ መጸ ዝሰብኮ ዘሎ ስብከት መንግሥተ አምላኽ ቀሪባላ ዝብል ኣብ ቤተ መንግሥቲ ኣይነበረን ኣብ ከተማ ኣይነበረን ኣብ ከባቢ ባሕሪ ዮርዳኖስ ኢነዚ ኣዋጅ ዝእውጆ ነይሩ እዩ ስለዚ ነዚ ስብከት ዝሰምዑ ናብኡ እናመፁ ሓጢኣቶም እናተናዘዙ ንህንስሓ ብኢድ ዮሃንስ ኣብ ባሕሪ ዮርዳኖስ ይጥመቑ ነይሮም እቶም ብኽፍኣት ዝመፁ ከዓ ኣስዕብ ኣቢሉ ካብቲ ክንጠቕሶ ዝጸናሕና አብርሃም አቦ አለና በመባል ትድሕኑ ከይመስለኩም እግዚአብሔር ሲ ንአብርሃም ካብዞም እማንዚኦም ውሉድ ከተንሳአሉ ይኽእል እዩ ኢሉ ሓደ ቃል ኢልዎም እዚ ቃል እዚ እንታይ እዩ ኣብቲ ሒዝናያ ዘለና ርእስቲ ኣብ ምንታይ ኢና ከነእትዎ ኣስዕብ ኣቢሉ መሊሹ እንታይ ዝብሎም ውሉዳት ማን ይብሎም ውሉዳት ማን ካብቲ ዝመጽእ ቁጥዓ ከተምልጡስ መን ሓበረኩም ንስበለ ደጊሙ እንታይ ይብሎም እምበኣር ንንስሓ ዝበቅዕ ፍረ ግበሩ እዩ ስለዚ እተና ዮሃንስ ቃል ስብከት ኢልና በተወርሓቲ ዮሃንስ መጥምቕ መንግሥተ ሰማያት ቀሪባላ እሞ ተነስሑ ኢሉ እናሰበኸ ናብ ምድሪ ይሁዳ መጸ ምስ በልና እዚኣ ኣብታ ንስሓ ምስ እተናያ እተን ኩለን ብድሕሪየን ዘእተወን ግን ነተን ኣርእስቲ ርኢና ኣብ ኣርእስተን ከነእትወን ኢና ማለት ንኣብነት ውሉዳት ማን ክብል ከሎ እንታይ ዝብል ዘሎ ኣበይና ክነእትወን ንኽእል ካብቲ ዝመጽእ ቁጥዓ ክድሕኑ መን ሓበረኩም
كبل كله نليسو እግዚአብሔር ነብርሃም ካብዞም እማንዚኦም ውሉድ ከተንሳአሉ ይኽእል እሞ ደቂ አብርሃም ኢና በመባል ትድሕኑ ከይመስለኩም ኣብ ልቦም እዚ ካበይ ዝመፀዩ ንሕና ሌዋውያን ንሕና ካህናት ንሕና ነቢያት ንሕና ነገስታት እዚ ኣቦና ኣዲኡን ዘይፍለጥ ዓዱ ዘይፍለጥ ኣብ በረኻ መፂኡ ብዛዕባ መንግስቲ ኣምላኽ ዝዛረብ እንታዋ ኢሎም ብልቦም ከንግረምሩም ከለዉ ልቦም የንድብ ስለ ዝነበረ نحنا دك أبراهامينا حقنا باناي إمنتنا باناي تسفانا باناي إلهم أبلبهم كمال السخلة ولبهم يندب سلز نبرأيو أبراهام أبو علنا بمبال تدحنو كي مسلكم እግዚአብሔር ስነ አብርሃም ካብዞም ማንዚኦም ውሉድ ከተንሳሉ ይኽእልዩ እነሆ ማሕፀ ኣብ ግንዶኦም ተነቢሩ ኣሎ ሰናይ ፍረ ዘይፈሪ ዘበለኦም ይቁረጽ ናብ ሓው ኸኣ ይድርበ ስለዚ ንንስሓ ዝበቅዕ ፍረ ገበሩ ስለ ቃላቱ እግዚአብሔር ዝተመስገነ ይሁን ደጊምና ጊዜ ብዝረኸብናሉ ነታና ዮሐንስ ቃል ካብ ማቴዎስ 3 ካብ ሓደ ጀሚርና ነንብበንሞ ኩለን ነተን ቃልና ዮሐንስ አቦቦተን ናራና እናጽናዕና አቦቦተን ከነትወኒና ወንጌላዊ ማቴዎስ 11:28 ክሳብ 30 እንታይ ዝብል ስብከት ኩልኹም እትጽዕሩን ጾር ዝኸበደኩምን ኩልኹም እትጽዕሩን ጾር ዝኸበደኩምን ናይ ሕማም ጾር ናይ ሰላም ምስኣን ጾር ናይ ሓጢያት ጾር ናይ ፍቕሪ ጾር ናይ ምፍልላይ ጾር ስራሕ ናይ ምስኣን ጾር ዝተፈላለየ ክኸውን ክእል ኩልኹም እትጽዕሩን ጾር ዝኸበደኩምን ኣብታ ናይ ትንቢት ኢሳያስ 55 ካብ ሓደ ዝረአናያ እወ ንዑ ብዘይ ገንዘብ ብኸምኡ ወይንን ጸባን ተሻየጡ ያትብል ነይራ ኣብዛ ናይ ማቴዎስ 11 ኩልኹም እትጽዕሩን ጾር ዝኸበደኩምን ስለዚ ሓዲስ ኪዳን ብክርስቶስ ንዝኣምኑ ንኩሉ ህዝቢ ዓለም ተዋሂቡ ኩልኹም እትጽዕሩን ጾር ዝኸበደኩምን ናባይ ንዑ ኣነ ለዋህ ልበይ ትሑት ኣርዑተይ ፈኩሽ ጾረይ ከዓ ቀሊል እዩ ስለዚ እቲ ዝዕድመና ዘሎ መን እዩ እቲ ዝጽዋዓና ዘሎ መን እዩ ባህርያቱ ከመይ ዝመሰለ እዩ ፈሊጥና ብሓጎስ ብዕልልታ ናብኡ ክንመጽእ ምእንቲ ኣነ ለዋህ ልበይ ትሑት ኣርዑተይ ፈኩሽ ጾረይ ከዓ ቀሊል እዩ ምስ በለ ኣርዑተይ ጽሩ ካባይ ከዓ ተመሃሩ ኣርዑተይ ጽሩ ካባይ ከዓ ተመሃሩ ሽዑ ንነፍስኹም عرفتي ترغبيهم لنفسهم عرفتي نتي سبكات زغربلنا زلو نتي عدمه زعدمنا زلو ባህርያቱ ነጊሩና ጾሩ ነጊርና ጾረ ይፈኩሽ አርዑተይ ከዓ ቀሊሉ ይልና እንታይ ክንገብር ከም ዝግባአና ብንጹር አዚዙና ማለት እሰን ከዓ ተንክልተ እንታያን ካባይ ተማሃሩ አርዑተይ ከዓ ጽሩ ሐዋርያ ቅዱስ ጳውሎስ ክምህር ከሎ ኣነ ንክርስቶስ ከም ዝመሰልክዎ ንስኻትኩም ከዓ ንዓይ ምሰሉ ጎይታ ኢየሱስ ክርስቶስ ከዓ እንታይ ኢሉ ኣርዑተይ ጽሩ ካባይ ከዓ ተማሃሩ ስለዚ መምህርና ጎይታ ኢየሱስ ክርስቶስ እዩ ንጸሩ ኣርዑት ከዓ ናይ ጎይታ ኢየሱስ ክርስቶስ ኣርዑት ጽራይ እዚ ርዑት ከዓ ፈኩሽ ኣርዑት ናይ ሓርነት ኣርዑት ናይ ናጽነት ኣርዑት ናይ ቅሳነት ኣርዑት ናይ ሰላም ኣርዑት ናይ ዕረፍቲ ኣርዑት እዩ ኣርዑተይ ጽሩ ካባይ ከዓ ተማሃሩ ሽዑ ንነፍስኹም ዕረፍቲ ክትረኽቡ ኢኹም ስለ ቃላቱ እግዚአብሔር ዝተመስገነ ይሁን እዚ ጾር እዚ እታ ደድሕሪኣ ቀሪባ ዘላ ቀዳማይ ቆሮንቶስ ምዕራፍ 9 ቁጥሪ 16 ኣነ ክሰብኽ ተዋሂብኒ እሞ ወንጌል ጸጋ አምላኽ እንደዘይሰበኹ ግን ወይለኣ ነፍሰይ እዚ ዕድመዚ እግዚአብሔር ንኹሉ ህዝቢ ሂብዎ በገልግሎት ሂብዎ ነዚ ዕድመዚ ክዕድሙ ዝተላኹ ዝተኣዘዙ ከምቲ ዝግባእ ገይሮም ነቲ ሰማያዊ ዕድመ እንደዘይብፅሖሞ ግን
تحتاتነት كم زلوا اتقال يمخرنان يمعدنان سلازي سبكت نزي يمثل سلغالاتو እግዚአብሔር استمسገነ ይሁን እቲ ግዜ ናይ ጉባኤ እዩ ዝተዳለውን ተልዮም ኢዶም ሓፍ ዘበል ተልዮም ናብ ጉባኤ ክንምለስ ኣብ ጉባኤ እንደዘየሉ ከዓ ካብቲ ጉባኤ ተተው ዝብል ጉባኤና ክንቅፅል ኢና ማለት እዩ ሕጂ ግን ንጉባኤ ክህቦ ዲያቆን ሮቤል ربنا قال لي تسمع لنا توصل حجي وتزبل ايدي له ديكون حوي ما أزالهم اوكي go ahead ماذا حرك كون أملاخون أفتنا كالعيتي ربنا قال وتسمع لنا آمين والله آمين أتم تسأموا كلاتكم ناب مايات نعو أتم جنزب زي بالكم كأه نعو تشايطوا أما بدعوا تبل دلاسي ترجمكم الناس تبغى ترديات نديا جنزب زي بالكم نعو تشايطوا أجي قال أملاخ كأب جنزب كم زي شيء إنا تماهيرنا يو مستمهرنا يو فلقنا خنطعمه كمتي دم كريستوس بزي جنزب بدومو زعدقنا بجنزب ورقنا يكون تشايطنا إبنا نزمر قومون نأمن محجزي قطتا خمزي مالت بقطتا نحن ترجم كوينس بجنزب زبد زلو كتردؤني ما قال هو تسمع لنا آمين نقول الله قال هو تسمع لنا كساب شوعات زلاخن بباء أمه قدر خلته جنزبكم نتنجرا زي كونه ساماهم دما نتزيز قبكم أتدفولس سلمنتاي تتنكيكم سمعني نتزز سبقة خابلعو ننفسهم من باتعمي بهك بلايو إذنهم نباي صلو مو نباي نعو سمعوا نفسهم دما بهوت كتنبريا أنا اتن داويد زتسفهو نبارس أقا زلا علما وخيدان مساخاتكم كأتو سلازي اتي زوهاب زلو مستي عب حديث كدان بقويتانا يس كريستوس بخوم زوهاب سقان دمنا تحايزو أنا اتن داويد زتسفهو نبارس أقا زلا علما وخيدان مساخاتكم كأتو إنه مسكر حزبتاتن مسفن جزائن حزبتات كون هبكوه إنه زيت فلتو حزبي كتسوعها زي فلتك حزب دما من تجزابير أملاك كان من تنا إسرائيل قدسون نسو أخبير كايمون أبخا خويو نجزابير بتذكر بالو جزية دليو قربا خلون تسوعوه رسي مجدو عمس إنها حسابي حدك ناب እግዚአብሔር ይመለስ ንሱኻ አኹ ምሕረዩ አዝዩ ይቅረይ ብሊሞ ናብ አምላኽናውን ይመለስ ስለዚ እቲ ብዘይ ገንዘብ ብኸሙ ፀባን ወይንን ተሻየጡ ኢሉ ዘሎ ዕድመ ምስ መፀ ብድሕሪኡ ግን ነቲ ወይንን ፀባን ተሻይጦም ክረኽብዎ ብኸሙ ክረኽብዎ እንድሕር ኮይኑ እንታይ እዮም ክገብሩ ዘለዎም እቲ መሸጣ ተባሂሉ ዘሎ ንእግዚአብሔር በትዝርከበሉ ጊዜ ድለይዎ ቀረባ ኸለውን ፀውዕዎ ረሲ መገዱ ዓመፀኛ ሓሳቡ ይሕደግ ናብ እግዚአብሔር ከዓ ይመለስ ስለዚ እተን ዋጋ ክኸፍሉለን ዘሎ ብኸሙ ኢሉ ብዘይ ገንዘብ ብኸሙ ምስ በለ እንታይ ኢሉ ወይንን ፀባን ከዓ ተሻየቱ ስለዚ ማይ ህይወት ክሰትዩ እንተደኣ ኮይኖም كجبروا وزلوهم كل التناجرين وتري شدشة نجزابير بتزركبوا له جزية دليو قربا خلون سوعوا رأسي ما قدروا عمس إنها حساوي هدك ناب جزابير يملس سلازي بخمو سلاز تبهله اندحر نجزابير زي دليومو عمس إنها ما قدروا رأسي كحسابون دزي حديقو نزي عدمزي بقعتايك هونن يوم مالت أب حديث كده عند حرينايو يهودا أبتي مرعى أتي مالت أبتي عدمنايت مرعى أتي داس مسمله كدان مرعى زي تخد نسب أو صنحين
ስለዚህ እቲ ዋናቲ ዳስ ዓዳም ኸዓ ነቲ ዳስ ክርኢ ኢሉ ምስ ኣተወ ነቲ ክዳን መርዓ ዘይተኸድነ ምስ ረኸቦ ዓርከይ ስለምንታይ ዳ ክዳን መርዓ ከይተኸደንካ ናብዛ ኣቲኻ ምስ በሎ ንሱ ግና ኣፅቀጠ እዩ የእዳውን የእጋሩን ኣሲርኩም ናብቲ ናይ ወፃኢ ጸልማት ደርቢዎ ኢሉ ወሰነሉ እዩ ስለዚ ኣብቲ መርዓ ኣትዩ ነቲ ዕድመ በፂሕዎ እዩ እቲ መርዓ ኣትዩ ክዳን መርዓ ከይተኸድነ ዝኣተወ እቲ ትርጓሜ ይሁዳ ኣብ ጉባኤ ጎይታ ኢየሱስ ክርስቶስ ይሁዳ ኣብ ጉባኤ ሐዋርያት ይሁዳ ኣብ ጉባኤቶም 120 ቤተሰብ ከም ዝነበረ ብፍቓዱ ግን ከም ዝወፀ ስለዚ ናብታ ሕቶኺ ብዘይ ገንዘብ ብኸሙ ወይንን ፀባን ተሻየጡ ትብል ዘላታ ንሻየጦ ወይ ንኸፍሎ ዋጋ እንታይ እዩ ንእግዚአብሔር በት ዝርከበሉ ግዜ መድላይ ቀረባ ኩሉ ከዓ ምፅዋዕ ረሲ መገዱ ዓመፀኛ ከዓ ሓሳቡ ይሕደግ ናብ እግዚአብሔር ከዓ ይመለስ እዚ እቲ መሸጣ ተባሂሉ ዘሎ እቲ ንሕና ንኸፍሎ ክንከፍሎ ንእዘዝ ዘለና ማለት امين قال هو تسمعنا رجعت امين والله قال هو يسمعنا امين راي قال زتدالو حتى زلو تلو حانتي حفتنا زحاتت حتى له اتا حتى انت تبل سمع له اوكي هو سمع الله እግዚአብሔር ሲ ኣብቲ ናይ ብሉክዳን ገልጾም ከሎ መብዛሕትኡስ ብዙሕ መቅፃዕቲ ዝነበረ ይመስል ብዙሕ ዘይሕጉስ ብሰባት ይመስል ሰባት ኣብቲ ግዜ እቲ ሕማቕ ድዮም ነይሮም ካብዚ ግዜ እዚ ዝኸፍኡ ሰባት ድዮም ነይሮም ኣብዚ ሕጂ ግዜ ዘለና ሰባት ዝሓሽና ስለ ዝኾንና ዲና እዚ ሓዲስ ክዳን ዘሎ ቁጥዕ ናይ እግዚአብሔርን ኣብ ብሉይ ክዳን ዘሎ ሲ ፍልልይ ዘለዎ ናብኡ ኣብ ብሉይ ክዳን ቁጥዕ በዝሕ ትብላላ ቃል ህይወት የስማዓልና ይስማዕ አለ ዲ ትሕቶ ተሰሚዕ ዲ هو تسمعون الراي بقندو قدس بيت ክርስቲያን እንታይ ትብሎ ዘመነ ኩነኔ ዘመነ ምሕረት ኢላ ኣብ ክልተ ትፈልዮ ማለት ዘመነ ኩነኔ ማለት ናይ ፍርዲ ዘመን ናይ ስቃይ ዘመን ንዝበደሉን ንዘይበደሉን ብምድርኹን ብሰማይ ጾር ዝበዝሖ ሃልኪ ዝበዝሖ ስለዝነበረ ዘመነ ኩነኔ ትብሎ ክሳብ ልደት ጎይታና ኢየሱስ ክርስቶስ ካብ ልደት ጎይታና ኢየሱስ ክርስቶስ ዘሎ ከዓ ዘመነ ምሕረት ዓመተ ምሕረት ዓመተ ናጽነት ዓመተ ሓርነት ኢላ ትጽውዖ ማለት بحفشا نخلقن عمت عالم تباهيلو يسوع بزعباتهم هزبتات جن أبولي كيدان قدوسان نيروم حتى أن كانيروم عزيوم نكز إغزابير هوتهم زت أساسرو موت زي طعمو حمد عدام زي لوسو كم بعل هنو كم بعل إلياس زمسلو نا إغزابير سبات فصمات سبات نيروم كمون توم كيدان إغزابير كيدان زاتولهم أبونا نوح أبونا أبراهام موسى كنرئيس أني هنا أبولي كيدان قدوسان نيروم أبولي كيدان تارا سبات نيروم أبولي كيدان كا أزيوم نابد كاب بحري إنسان كاب بحري أراويتن زوسعي زنبرو كم ناي سدومن غمران برخصتن ببلشونان زودقو حزبتات نيروم لك عقمو أب حديث كيدان كاني قدوسان الله تارا سبات الله مسك زابير زمالالسو فصمان كا الله እቲ ዘበን ግን ኣብ ቅድሚ ጎይታ ኢየሱስ ክርስቶስ ነበረ ዘበነ ኮነኔ ዘበነ ፍዳ ዘበነ ስቃይ ክበሃል ከሎ ኣብ ሓዲስ ኪዳን ግን ዘበነ ምሕረት ዘበነ ናጽነት ዘበነ ሓርነት እዩ ዝበሃል ማለት ስለዚ ኣብ ኩሉ መዳዩ እቲ ናይ ሓርነት ደም ተበጃውነት ምስተኸፍለ ኩሉ ተናብራ ኩሉ ተኣምልኾ ኩሉ ናጻ ኮይኑ ማለት ንኣብነት ኣቡሊ ኪዳን ገንሸል መስዋዕት ሓጢያት ከቅርቡ መስዋዕት በደል ከቅርቡ ከለው ዝሃልክዎ ዝነበሩ ሃልኪ እቲ ዝናዘዝ ሰብ
ገንሸል ሒዙ ይመጽእ ኣቲ ኢዱ ኣብቲ ገንሸል ኣንቢሩ እቲ ሕርኽርኽ ዝበሎ ይናዘዝ ብድሕሪኡ እቲ ካህን ነዚ መስዋዕቲ እዚ ሓሪዱ ዝሓርር መስዋዕቲ ከቕርብ ዝነበሮ ሃልክን ድኻምን ብሓሳብ ክግለጽ እውን ኣይክእልን እዩ ማለት ኣብ ሓዲስ ኪዳን ግን እቲ ዝናዘዝ ዘምጾ ገንሸል ዘምጾ መስዋዕቲ ባርዮቶ ዘምጾ መስዋዕቲ እኽሊ የለን ምክንያቱ ንኹሉ ተኪኡ ስጋን ደምን ጎይታና ኢየሱስ ክርስቶስ እዩ ኣብ መቕደስ ንመስዋዕቲ ዝቐርበልና እቲ ካህን እውን ከምቲ ናይ ብሉይ ኪዳን ነቲ ገንሸል ከቕርብ ዝደኽሞ ሃልኪ ከምኡ የብሉን ምክንያቱ ጸሎቱ ምስ ወድአ ፈኑ ጸጋ መንፈስ ቅዱስ እዚ ስጋን ሕብስትን ወይንን ኣቕሪብናዮ ዘለና ብኣማን ደም ክርስቶስ ብኣማን ስጋ ክርስቶስ ክኸውን ምእንቲ መንፈስ ቅዱስ ካልእኽካ ለውጦ ኢሉ ንኣምላኽ ይሓትት ብርደት መንፈስ ቅዱስ ከዓ ኣማናዊ ስጋ ኣማናዊ ደም ይኸውን ስለዚ ኣብ ኩሉ እቲ ጻዕሩ ኣብ ኩሉ እቲ ድኻሙ ኣይማዛዘንን ኣይቀራረብን እዩ እቲ ዘበነ ኩነኔ ዘበነ ፍዳ ዘበነ ስቃይ ዘበነ መግዛእቲ እዚ ከዓ ዘበነ ምሕረት ዘበነ ሰላም ዘበነ ህይወት ዘበነ ቅሳነት ዘበነ ሓርነት ይበሃል እቲ ኣብ ሰባት ዘለዎ ግን ኣብ ብሉይ ኪዳን ቅዱሳን ነይሮም ታራ ሰባት ነይሮም ኣዝዮም ሓጥኣን ነይሮም ኣብ ሓዲስ ኪዳን ከዓ ልክዕ ከምኡ እቲ ኣበሳን ትበደልን እቲ ቅድስናን ኩሉ ሰለስቲኡ ዓይነት ህዝብታት ኣለዎ መሊሰያ ኸውን ተስፋ ገብር هو تمليسو تولالها ولا قالوا تسمع لنا أنا حنت حتى لاتني سمعنا لكم سمع لنا هيوتي هو سمع لنا أوكي من معلومات مزح حجي تقول تصوتون حكم تخيلي إذا عجن أبتناي بقدامي بيس قاعد تسأني هي أبتناي كنت عموني أبتا خالي كلتا نتبحادي بخمين نصنعو في الناس بزعبة مسرة سرعة تخليل مقدامسي نقايل أولي نقايل وليدة دحرية ميشخان أبيل حجسي ديتر كحوتة زلات نسكور تكتبر هالي ديلي زلو خسي إنناتهم سرحة لهم قايل حرستاي أمين هو حرستاي أبيل كأني قواساي نيرو حجز اتي كلتاي كهب كولوسي اتي مسوي دي زبهر هو مسواتي هو مسوات خيب كولوسي قلت يوم اتحادي انت عشي مهيبو اتا تخلتي كابتي حرشا مالتيو زلو ابيل كاني نبعناي قواسا سلاز نبرا باقع قلنا ابيل دسيلو نايك قالب ناي قايل قل دساي بولون نمنتاي تمخنيات سي اي نقرني نمنتاي ناكلت يوم دس زي بولو انت عادي عسي نعنا ستاي تمهرنا بتعمل صبوغ أما هيوت كم بباي إذا فترة 4 كاب 3 دحري قال ورحد ما هنا قايل كافر مدري نexabier مسوعة أمسه أبيل كاب بخرات هباقعون كاب سبحون أمسه እግዚአብሔር ድማ ናብ አብየልን ናብ መስዋዕትን ባሂሉ ወራየ ናብ ቃየልን ናብ መስዋዕትን ግና ባሂሉ አይራአየን ቃየል ከዓ አዚ ሆረ ገጹ ድማ ጸለመ እግዚአብሔር ከዓ ንቃየል ስለምንታይ ኮሬኻ ስለምንታይ ከገጽካ ጸለመ ጽቡቅ እንተ ትገብርሲ ገጽካ ዶ ተኻይም በለን ጽቡቅ እንተ ዘይገበርካ ድማ حاتيات أب أفدق تقاصو كلا حررت أو نباهايو جناخه نسخاخ تجزاي جباكايو قصري شوعات تخجمر كلان تايلا سبوق أنت تجبرسي جز كادو أي مبرهن أبزي أتا مخنيات مالتي أبتي نجراوي مسواتي كلهم زلهم بمعرية مغربهم أبتي فللي نايحلنا مسواتي أبتنا حلنا مسواتي جن أنت جبركوا إجزابير زقبل اللي أنت جبركوا إجزابير زحقوس اللي بينا إن إجزابير زحقوس يلو أبيل
ናይ ሕሊና ብጽቡቕ ሕሊና ከቕርቦ ከሎ ቃየል ግን ብጽቡቕ ግብሪ ኣይቕረቦን ሕሊኑ ጽቡቕ ኣይነበረን ልቡ ጽቡቕ ኣይነበረን ስለዚ እግዚአብሔር ሕሊና አቤል ንጹህ ስለዝነበረ መጀመሪያ ቅድመ መስዋዕቱ ናብ ሕሊና አቤል እግዚአብሔር ናብ አቤል ጠመተ ይዝብል ቅድሚ ጸሎትና ቅድሚ መስዋዕትና ቅድሚ አማሃና ቅድሚ መባእና እግዚአብሔር ናብ ህይወትና ይዝጥመት ህይወትና እንድሕር ዘይተቀበለው እግዚአብሔር ናህና ዝኾነ ህያብ አይቀበልን እንስሳናተን አዕዋፍ ሰማይናተን ኩሉ አራዊት ምድርናተዮም ስለዚህ ካባኻ ሰባብሕታ አይደልን ይዝብል ኣብ ቃል እግዚአብሔር ስለዚህ ጽቡቕ እንተ ትገብርሲ ገጽካ ትኽ ዶ ኣይመበለን ኣብ ውሽጡ ሕማቕ ስለ ዝነበሮ እዚ ሕማቕ ዝኸኣኒ ናብ እግዚአብሔር ከም ዘይቀርብ ገይርዎ ንቃየል ስለ ዘይተቐበሎ እግዚአብሔር ንመስዋዕቱ ክቕበልካ ኣይክእልን ስለዚህ ኣብቲ ነገራዊ መስዋዕቲ ከም ትዝበልክዮ ዘለዎም ቀሪቦም ኣብኡ ፀገም የብሎን ኣብቲ ዘቕረብካለይ ከምዚ ነይርዎ ኣይበሎን ግን ልብኻ ጽቡቕ የለን ኢሎም ስለዚ ሐዋርያ ቅዱስ ጳውሎስ ኣነ ግና ኣብ ቅድሚ ኣምላኽን ሰብን እንታ ዘይብሉ ሕሊና ክህልወኒ ይፅዕር ኣለኹ ኢሉ እጂ ጻዕሪ እግዚአብሔር ናብ አቤልን ናብ መስዋዕቱን ጠመተ መጀመሪያ ናብ አቤል ናብ ልብ አቤል ጠሚቱ ስለዚህ ታ ምክንያት ልቡ ጽቡቕ ስለ ዘይነበረ ጽቡቕ ስለ ዘይገበረ እግዚአብሔር ንቃየል መስዋዕቱ ኣይተቀበለሉን መጀመሪያ ንዑ ኣይተቀበሎን ንኽቕበሎ ግን ምኽሪ ሂብዎ ሓጢያት ትቃፀወካ ኣላ ኢሉ ስለዚህ ንሱ ዘይረኣዮ ሓጢያት ኣብቲ ሰኪዐት ናይ ሓጢያት ኣቐዲሙ ኣትዩሎ ንሱ ዘይተፈለጦ እምበር ቃየል ኣብቲ ናይ ሓጢያት ሰኪዐት ኣትዩሎ ማለት ስለዚህ እግዚአብሔር ትዝመኽሮ ዘሎ ኣብቲ ኣርእስትና ሕጂ ንመጾ ቃል እግዚአብሔር ምኽሪዩ ቃል እግዚአብሔር ተግሳጽዩ ኢልና ክንሪኦ መዲብናዮ ዘለና ትቃፀወካ ስለ ዘላ ንስኻ ግን ክትስዕራ ከም ትስዕራ ግበር ስለዚህ ሸዓንታ ይኽብል ነይርዎ ኣምላኽ ብኸመይ ክስዕራ እንተኮይኑ እንታይ ክገብር ኣለኒ ኢሉ ኣብ ቅድሚ እግዚአብሔር ድንን ክብል ነይርዎ ቃየል ግን ናብኡ ስለ ዘይቕለበ እንደገና ሓጢያት ስዒራቶስ ንአቤል ናብ ምቕታል ተዋዩ ስለዚ እዚ ናይ ምቕታል ዝብል ናይ ጽልኢ መንፈስ ናይ ሓዉ ናይ ምጽላእ ንወላዲዩ ናይ ምጽላእ ናይ ፈጣሪዩ ናይ ምጽላእ መንፈስ ሳዕሪርዎ ነይሩ ስለዚ ብሓዲስ ኪዳን ከዓ ነቲ ዝርዮ ሓዉ ዘየፍቅር ንእግዚአብሔር የፍቅር የዝብል እንተሎ ንሱ ሓሳዊ እንዳበለ ሓቀኛ ፍቕሪ ከነፍቅር ዝእዝዘናን ዝመኽረናን ዝምዕደናን ስለዚ እታ ጽቡቕ ዘይምግባሩ እያ ምናልባት መልሸያ ኸውን ተስፋ ገብር ናይ ብሓቂ ማቲሲ እግዚአብሔር ዝፈልጦ እዩ ማለት እዩ ውሽጥናሲ ናይ ምሃብ ዘይኮነስ ውሽጥናሲ ናይ ብሕልና ንህብን ብኽፋኣት ንህብ ዘለናሲ ይፈልጥ እዩ ማለት እዩ ብኸማያት ክግለጽ ብርግጽ ቴንክ ዩ ብጣዕሚ ጽቡቕ ቃል ኣምላኽ ዘስማዕኹምና አሜን አሜን ቃል ህይወት የስማዕና ዲያቆን ዝመፁ ሕቶታት ኣለዋል ናባኻ በዚ ዝመጠ የለን ኣነ ክፈላት እልልታ go ahead ኦኬ ናተይ ሕቶ ናይ ጸጋ ጥምቀት እንታይ ማለት እዩ እንደገና ከዓ ኣብታ ኣብ ማሪቆስ ምዕራፍ 16 ወደ 16 ዘላ እታ ዝኣመነን ተጠምቀን ክድሕን ዘይኣመነ ግና ክኮነን ትብል ዘላ ኣሚንካ ድኻ ክትምቕ ዘለካ ማለት ወላስ ከመይ ያክበርልክ እግዚአብሔር መስገን ተቀዳሚቲ ናይ ጸጋ ጥምቀት ማለት ታይ ማለት በቀንዱ ጸጋ ዝብል ቃል እንታይ ማለት እዩ ሰብ ብጉልበት ይኹን ብገንዘብ ይኹን ብፍልጠት ይኹን ብስልጣን ይኹን ባዕሉ ከምጾ ዘይክእል ብኸሙ ዝወሃብ ህያብ ማለት እዩ ጸጋ ክንብል ከለና ብዝኾነ ይኹን መገዲ ብጉልበትና ይኹን ብገንዘብና ይኹን ብፍልጠትና ይኹን ብስልጣንና ይኹን ክንረኽቦ ዘይንኽእል ብኸሙ ዝወሃበና ማለት እዩ ታ ጸጋ ትብል ቃል ማለት እዩ ስለዚ ጸጋ ጥምቀት ክንብል ከለና ብኸሙ ዝተዋህበና መሰል ውልድነት ዝተጠምቀ ዝኣመነ ዝተጠምቀ ክድሕን ይኽእል ከሎ ብኸሙ ዝተዋህበና መሰል ውልድነት እዩ
بخما يتواهبنا اندحريلنا أبو يوحنس معرف حدا انتاي زبل اتقال سقا خونا حدا قصر 14 نببالهو اتقال سقا خونا سقان حقن مليوها أبانا حدره كبرت دما كم كبري نايت حدا ودو نبو رأنا يوحنس بزعبو مسكرة اتدحري زمت نسو قدمي زنبرا يمو نسو قدمي نبرا اتبزعبو زبالكو نسيو يلوش أدره جي نتا ملسنا بغتتا 10 حقي بموسى تواهبي يمو سقان حقن جنا بإياس كريستوس متى باركة نحنا خلاتنا كاملاتو سقا قبل على سقا تقبلنا سلغالاتو زاوير السماس جنا يهون حقي بموسى تواهبي مو سقان حقن جنا بإياس كريستوس متى بارس نحنا خلاتنا كاملاتو سقا قبل على سقا تقبلنا هيوت مسترفو تقبلنا سلازي سقات امكات كنمل كلنا اتي منشو كابز قالزي مالتي نحنا خلاتنا كاملاتو سقا قبل على سقا تقبلنا سلازي ازي سقاب سقاتات كاتي سقات امكاتي اتخلايتي اب ماركوس 10 زامنن زتتمكن كدحنيو اتزي امنه جنا كخننيو حواريات كسبكو خلو ويتا كريستوس نتسبكت يوحنس قصيلو سبكو خلو منغست املاح قريب الله حتياتكم امينكم تنسحو سلازي اتوم كاب امنت هلاوي اغزابير وصا زنبرو احزاب هلاوي اغزابير كامنو هلاوي اغزابير مسامنو خا تبجاون تسغاوننتن تبجاوننتن غويتانان مدحينان ኢየሱስ ክርስቶስ ከቀበሉ እቶም በሕግ ሙሴ ናይ ቡሊ ኪዳን ህዝበ አምላኽ ኢና ዝብሉ ዝነበሩ خا ትጽበይዎም ጎይታ ኢየሱስ ክርስቶስ መድሓኒ ምዃኑ አሚኖም ከተመቑ እዚ ነቶም ናብ ምእማን ጎይታ ኢየሱስ ክርስቶስ ጽውዕ ዝነበሩ ህዝብታት ዝተዋህበ ስብከት እዩ ማለት ስለዚህ ከም ቃል እግዚአብሔር መሰረት ከም ሕጊ ቅድስ ስርዓትን ሕግን ቅድስ ቤተ ክርስቲያንና እቲ አቡሊ ኪዳን ዝተዋህበ ጎይታና ኢየሱስ ክርስቶስ ከም መምህር ሕጊ ከም ፈጻም ሕጊ ከም ሓጋግ ሕጊ ኣብ ወንጌል ሉቃስ ኣብ 40 መዓልቲ ናብ ቤት መቅደስ ዝኣተዎ ስርዓት ሞ ኣብ ሓዲስ ኪዳን ባዕሉ ጎይታ ኢየሱስ ክርስቶስ ካብ ፈጸሞ እቲ አቡሊ ኪዳን ተዋሂቡ ዝነበረ ወዲ በርባዓ ዋል ብ80 ናይ ቤተ መቅደስ ምእታው ባዕሉ ጎይታ ኢየሱስ ክርስቶስ ኣብ ሓዲስ ኪዳን ስለ ዝፈጸሞ ቅድስ ቤተ ክርስቲያን እቶም ካብ አመንቲ ወለድ ዝተወልዱ ኣብ 40 ናብ 80 ክጥመቁ ክንዲ ሰብ ዝኾኑ ካብ 18 ዕድመ ንላዕሊ ንዝመፁ ግን አሚኖም ንሰለስተ ዓመት ዝኣክል ተማሂሮም ናይቲ ዝነብርዎ ዘለዎ እምነትን ናይቲ ዝመፅዎ ዘለዎ ናይ ክርስትና እምነትን እንታይ ምዃኑ ፈልዮም ንዘለዓለማዊ ህይወት ንዘለዓለማዊ በረኸት ክኾነን ምእንቲ ሓድነትን ሰለስትነትን ናይ እግዚአብሔር አሚነ ናይ ጎይታ ኢየሱስ ክርስቶስ ፍጹም አምላኽ ፍጹም ሰብ ኢላ አሚነ ናብዚ እምነት ያትለኹ ኢሉ እቲ ምስጢር እምነት ተረዲእዎም ንዝመፁ አሚኖም ሰለስተ ዓመት ወንጌል ምስተማሃሩ ብድሕሪኡ ጸጋ ጥምቀት ተፈቅደሎም ክሳብ ሽዑ ግን ንኡሰ ክርስቲያን እናተባህሉ ክሳብ ፍርቂ ቅዳሴ ኣብ ኩሉ አገልግሎት ቤተ ክርስቲያን ይሳተፉ ጻኡ ንኡሰ ክርስቲያን ድሕሪ ወንጌል ግን ክሳብ ጸጋ ጥምቀት ተጠሚቆም ብቅዱስ ቁርባን ዝሕተሙ ንኡሰ ክርስቲያን እናተባህሉ ኣብቲ ጉባኤ ይሕወሱ ጸንሑ ስለዚ ቅድስት ቤተ ክርስቲያን ብኸምዚኣ ትፍጽሞ ንጸጋ ጥምቀት قال تسمع لنا بنا تمليشا كون تسمع او خلنا تناي ጥምቀት ዮሐንስ ጥምቀት ጎይታና ኢየሱስ ክርስቶስ ጥምቀት ቅድስት ቤተ ክርስቲያን ከምኡውን ናይ ደም ጥምቀት ዝብል አቦታት ኣብ ጉባኤ ኒቅያ እዚ ናይ ደም ጥምቀት ዝበሃል ካብቶም አረማውያን ዝነበሩ ወይ ቀተልቲ ዝጸንሑ አሳጓጉቲ ዝጸንሑ እቲ ተአምራት ምስራዩ አነ ብክርስቶስ ይአምን ይብሉሞ ሽዑ ንሽዑ ብሰይፍ ይቆርጽዎም ማለት እዩ
ንኸንስሑ ንኸጥመቑ ቅዱስ ቁርባን ክወስዱ ግዜ ስለ ዘይብሎም ነዞም ኣብ ከምዚ ፅንኩር እዋን ምእንቲ እምነት ብሰማዕትነት ዝሓለፉ ቅድስት ቤተክርስትያን ናይ ደም ጥምቀት ኢላ ተቐቢላትሎም እዚ ናይ ደም ጥምቀት ከዓ ልክዕ ከምቲ ፈያታዊ ዘየማን ኣብ ሓዲስ ኪዳን ከይተጠመቐ ከይተነስሐ ቅዱስ ቁርባን ከይወሰደ ሎሚ ኣብ ገነት ምሳይ ኣለኻ ዝበሎ እዚኦም ተኣምራት ርዮም ሰማዕትነት ዝሓለፉ ናይ ደም ጥምቀት ኢላ ኣብ ጉባኤ ኒቅያ ወሲናቶ ስለዚ እዚኦም ከዓኒ ኩሉ ከም ዝፈጸሙ ቅድስት ቤተክርስትያን ተቐበሎም راي قرب دقائق اللوانا نتلي حتى يكون ربيل حتى زمزيل لن أنا أي عند لهم ولا تودع أنا يحيش مثلني حتى تليل الراي حتوني رهنا أنسي حرا أزيب عبزي وبزعما قال يوجي يسمعنا عبزانا معي تمكت انديا حجيسي كم تزبلنا قويتا اندا مهاركم لا تأمؤكم لكم مزامر تجبروهم تبلسي عبزي وانزي حجي تردي إنايلهم أب قالاي وسيلهم ديوم أب يتأمؤهم عبزي وانزي اتناي بنشتغل تطمقص منهم تفوت أنا جريلن إلهم يوم عبزي حج وانزسي وقويتا محرنا وقويتا بارخنا أمين صلوت هيمانوت أبوي مرقتا كله بزحزة سماين مدرن زرقن زيرقن بزفتره بحد اجزابير أبنا أمن بحد قويتا بإيسوس كريستوس علم كي تفتره مسؤولو بزخنا ولد أبو هدون نعمن كبرهان استرخب برهان كب حقني أملاخ استرخب أملاخ زتول دنبر فطور زي كونه بملكوتو مساب معرض خونه كل بوز تفتره بزيكو أجنا أبز مدر زلوا يخون ويساب سماي زلوا منهم استفتره من تانا من تسب من تدهنتنا كاب سمايات زورده بمنفس قدوس كاب قدس دنجل مريم سجا لبسه سب كونه سب كوينو دما بزبن بينتناو بيلاطوس من تانا تسأله حمام مكرا مسكال تقبله موت تقبره أو قدسات مصحف خمسة صحفة أبسال شاي معلتي كاموتات تفلي تنسى بخبري ناب سمايات عرقة أبيمان أبو تغمته كم بحدش نهيوان نموتانن كفرد بخبر خمسيو نمانقستون مودات هاي بلون ويتان محوين بزخانة كباب زسرسة منفس قدسون نعمن مسابن والدن نسقدلون نمسقنون بنبيات تزاربيو لعلو كله نهاواريات قبايا بزخانة بحانت قدس بيت خريستيان نعمن نحدقات حاتيات بحانت تمكتون نعمن تنسايا متانن نزل عالم زمتسي هو التسفان قبر آمين وقويتا صلوتنا سمعيخا حاتياتنا حدقلنا كريا لايسو كريا لايسون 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 كريا
ላይሶን Krialaison, Krialaison, Krialaison. Krialaison, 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 يقوم برهانة ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብኽብርኻን ብልግስኻን ሙሉኣትን ኦ ንኹሉ ትመልኽ እግዚአብሔር አቦ መሐረና ኦ ጎይታ ሰራዊት አምላኽ ኃይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ርዳእ የብልናን ኦ አምላኽ አባና ሕደር ንበደልና ይቕሬታን ምሕረትን ግበረልና ትብድልየትናን ጥምቀሲ ዓብዮም ዝጥምቁላሲ ንሕና ንኣምን ኣብቲ ናይ ንእስነትና ብቁልዕነትና ዝተጠመቕናዮ እዩ ግን ከም ሓበሬታስ ምስ ዓበኻ ኢኻ ትፈሊጥካ ተማሂርካ ተረዲኡካ ኢኻ ክትጥመቕ ዘለካ ድሎ እሞ ኣብዚኣ ንእሽተይ ክትረድእ ስለ ቃላቱ እግዚአብሔር ዝተመስገነ ይሁን ስለዚ እንታይ ኢና ንብል ሰባት ብዙሕ ዝገብርዎ ተግባራት ክህሉ ይኽእል እዩ ብዙሕ ዝብልዎ ዘረባ ክህሉ ይኽእል እዩ ንሕና ግን እግዚአብሔር እንታይ በለ እግዚአብሔር ከእንታይ ተዛረበ ቃል እግዚአብሔር እንታይ በለ ኣብ ብሉይ ኪዳን መሰል ውልድነት ዝወሃብ ከመይ ነይሩ እንድሕር ኢልና ወዲ 8 ዓመት ብግዝረት ህዝቢ ኣምላኽ ክኸውን ነይሩ እዩ ሐዋርያት ከጥምቁ ከለው ከመይ የጥምቁ ነይሮም ባዕሉ ጎይታ ኢየሱስ ክርስቶስ ሕፃናት ናባይ ይምፁ ሕደግዎም ጎይታ ኢየሱስ ክርስቶስ ወዲ 30 ዓመት ዝተጠመቀ ሓጢያት ስለ ዝነበሮ ኣይኮነን ስለዚ ሕፃናት ናባይ ይምፁ ሕደግዎም እዩ ኣብ ቤት ልድያ ምስ ኣተው ልድያ ምስ ኩሉ ስድራ ቤታ ተጠምቀት ይብል ግብረ ሐዋርያት ምዕራፍ 16 ስለዚ ምስ ኩሉ ስድራ ቤታ እንተዳኢሉ ኣብቲ ገዛ ዓብይ ክህሉ ይኽእል ንእሽተይ ክህሉ ይኽእል ሕፃን ክህሉ ይኽእል ከምኡውን እቲ ሓለቓ ቤት እሱራት ቤት ማእሰርቲ እናጸለዩ ከለው ቤተ ማእሰርቲ ምስ ተናቃነቀ መቃውሖ ምስ መኸኸ ጎይቶተይ እንታይ ክገብር ይግባአኒ ምስ በሎም ብጎይታ ኢየሱስ ክርስቶስ ኣሚንካ ተጠመቕ ምስ በልዎ ንሱ ከዓ ተሓለቓ ቤት ማእሰርቲ ምስ ኩሎም ስድራ ቤቱ ተጠምቀ ምስ ኩሎም ስድራ ቤቱ ስለዚ ተጠምቀ ከዓ ብጎይታ ኢየሱስ ክርስቶስ ተሓጎሰ ዝብል ተጻሒፉሎ ስለዚ እቶም ልዕሊ ዕድመ ዝኾኑ 30 ዓመት ዝመሉ ተጠሚቆም ትሕቲኦም ዝጸንሑ ግን ኣይተጠመቁን ኢሉ መጽሓፍ ቅዱስ ምስ ስድራ ቤቱ ይዝብል በዚ መሰረት ከዓ ቤተክርስቲያን ብሉይን ሓዲስን ኪዳን ኣጽኒዓ ወዲ በርባዓ ጓል ብ8 ከጥመቕ ባዕሉ ጎይታ ኢየሱስ ክርስቶስ ኣብ ወንጌል ሉቃስ ነቲ ኣብ ብሉይ ኪዳን ዝነበረ ሕጊ ክፍጽም ኣብ 40 መዓልቱ ናብ ቤት መቅደስ ከም ዝኣተወ እዚ ከዓ ነቲ ኣብ ብሉይ ኪዳን ተዋሂቡ ዝነበረ ሕጊ ንክፍጽም ቀጻልነት ከም ዘለዎ ክገልጽ እዩ ስለዚ ሰባት ብዙሕ ክብሉ ብዙሕ ክገብሩ ክእሉ እዮም እቲ ንሕና ክንብሎን ክንገብሮን ዘለና ግን እግዚአብሔር እንታይ በለ እግዚአብሔር ከንታይ ተዛረበ ብሉይን ሓዲስን ብዝበልዎ መሰረት ቅድስት ቤተክርስቲያን በርባዓን ብ8 ተጠምቕ ብደገ ዝመፁ ካብ እምነት ወፃእን ዝነበሩ ግን ኣብ ዝመፅዎ ምሂራ ትምህርቲ ድሕነት ምሂራ ትምህርቲ ንስሓ ምሂራ ኣእሚና ኣጥሚቓ ብቅዱስ ቁርባን
ክርስቲያን ትገብሮም ኣመንቲ ትገብሮም ናብቲ ማሕበር ትሕውሶም ማለት ስለ ቃላቱ እግዚአብሔር ተመስገነ ይሁን ተመሊሱ ኸውን ተስፋ ገብር ቃልዮ ተስማዓልና هراي جزينا أكلالو حتى رئيتو توسع حسابات دزيلي بصلوات كان عاسو هو زمج حتتات يلم بصلوات نجا هراي نصلوات ندالو سماين مدرن بحرن عواتهم زنابرو زراين زي الراين زفتر كاهيا وغزابير أملاخنا نمسكنا كالنا ቅዱሱን ሕያውን እግዚአብሔር አምላኽና ክሳብ ሰዓዚ ብድሓነ ሰላም ስለዝዓቀብካልና ጸጋኻ ረድኤትካ ሓለዋኻ መጋቢነትካ ፍቕርኻ ስለዘይተፈልየና ኣብዚ ቅዱስ ግዜ በዚ ቅዱስ ጉባኤ ብዛዕባ ቃልካ ብዛዕባ ህይወትና ብዛዕባ ድሕነትና ኣብዚ ጉባኤ እዚ ክንሳተፍን ክንሰምዕን ክንምልስን ክንሓትትን ስለዝፈቐድካልና ነመስግነካ ኣለና أبو سنبت قويتا محرت سخايا مو سلام نهاجرنا سلام نقربا بتهاجرنا نخل علم نبار سلام أوردلنا زوفرو زجيشو زرحقو زتسدو أبرها زلو كلهم بدحنا سلام عكيب كاغس أو نمرأيب كعنا آمين عمومات فوسلنا زتأثر افتحلنا زحزنو دبسلنا زموتو جنة من سمايات أورسلنا زحزنا كل نبرهت قبرلنا زولدنا يوم أعبيلنا قدسلنا بارخلنا آمين قدوس እግዚአብሔር አምላኽና በረከተ ነቢያት ወሐዋርያት በረከተ ጻድቃን ወሰማይት በረከት ትጉሃን መላእክት በረከት ረድኤት ናይ አዴና ቅድስት ድንግል ማርያም በረከት ረድኤት ናይ ቅዱስ ሚካኤል በረከት ኩሎም ቅዱሳን ናይ ዛ መዓልቲ እዚኣ ክፈለና آمين ቅዱስ እግዚአብሔር አምላኽና بحران كجفاع بحران نموت كفرد كله نسخة بجاز خنكا خموت زنا قف كايون هيوت ذهب كايون نسخة خمولومون قفعي كاين قبر نسخة يداوناني إقارنان كتحز قفعي أبانا خيف السمكة نسخة تتابق لنا قدس فقط كاي خنلنا آمين معاتكا غرلنا محردكا وردلنا كام فرهم كراسة ورنا آمين معاتكا غرلنا محردكا وردلنا كام فرهم كراسة ورنا آمين معاتكا غرلنا محردكا وردلنا كام فرهم كراسة ورنا آمين أبز ختمانا أبز هاجرن زلو عجرجرن وجننتن عليتنتن نسخة ختهدالنا نسخة ختزحللنا قدس فقط كاي خنلنا آمين كيدكم انت تفريو نفريهم كأنا بارم انت خون أنا سوعكم أنا زحركم أنا زغباكم الكنا يخمو نبار فرخ نفري بسقى برديت هاي تفلينا آمين سمعنا يوقالك سلسان سسان 100 سنة يفره أوشنا فريب أبهوتنا أبصدرانا أبجزانا أبحبرة سبنا أبيت خريستيانا بهوت بأكل كنا برلو بسقى برديت هاي تفلينا آمين أبسمات نبرابونا قدس መንግስታት ትምጻእ ዋድካ ኣብ ሰማይ ከም ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕሪት እምበር ናብ ፈተና ይተእትወና መንግስትን ሓይልን ክብርን ዘለዓለም ናይሞ ኣሜን እግዝእትየ ማርያም ናይ ቅዱስ ገብርኤል መልኣክ ሰላም ለኪ بحلنا في دليله سقاخون دليله أدي إجابير سلام تكالهم بيقابل رختي في فرقة سون بروحي قوم لتسقى إجابير دس بالكي عقلنا نافكر وقت يسوع كريستوس من تانا محرد عملنا نزل عالم عالم آمين تقى ويتانا عن مدحينا يسوع كريستوسن فقرأ أملاخن حبرت من فس كدوسن أبصرها سيو نابل على قدسان أبوتاتنا هوريات كم زورده حجون نابل على كلنا عزفن دربن كوينيرد سلقاتو إجابير استمسكنا يكون سلام لحتي حضرنا بدحنا السلام كا مسوا قبائل رخبنا
آمين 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 على هوتك معلنا آمين قال وتسمع لنا بروح ليتي ما مرتاحوا ملقتي ودي هذا بس الرأي دكتور ملقت لك هذه ممر نعم الحمد لله اوكي الرأي أبونا أبيك شو ولد تسعب زحلف ربع قبائنا محلالي فمانيروم صباح بعل سماعتاتي بزي مخنيات أب قدس بيت خريستيان سبحات نجهن قداسيين الله بزي كمتي أب سنبت نكاتاتلو أب صباح كات سرعة قداسية كمون نتي ناي سماعتات صلوت كنكاتاتل ليلو ما بتربع أما حلالي فم نيروم ملغتي من الباز زي سمعنا يون تلينا زي سمعوا خاخ النجر صباح قدام قداسية علنا نجهو كم ناي سنبتي مستعى شدشته هو لك كم ناي سنبتي جزياتو لك كم ناي سنبتي اوكي هاي ما ودينا لنا بروح مشيت كلهم نقول مشيت سلام سلام باي باي See you buddy سلام ciao ciao علي وتسمع لنا روح كلهم እግዚአብሔር ይስጣችሁ እድሜ ይስጣችሁ آمين عزيزين عندي فين عزيزين يا I know قريبنا ينجينا حجي آمين I hope الله مساعنا خنوه آمين آمين نافقنا هو كافر مسلم على هو تسمع لنا نهر آمين نقول لنا قال هو يسمع لنا زنب زي فيديو تمسكوا أرينا قصكم أنتم خليكم نحن خا هو غنيرو thank you دكتور alright ciao اوكي بقولوا تحل حضروا آمين سلام باي سلام ciao good night زي دليتنا نزقبرنايو تبي فلاتن بزي فلاتن سرحنايو صورن جهودن زخنا حتياتنا من تتبلع علينا السم قدس سم كايلكا او ويتا يغرب لنا او ويتا كم محرج كادام بر كم تكبرنا يخون او ويتا وعاد كبرتنا مسكانا خنا مسكنك السماوات نبر ربنا سمك يقدس منقستك تنسى فؤادك كم تعب سماي كمون مدري هون لا تنقلنا نحنا نزبدلنا بدلنا نابسانا نهدقلنا كاكفو وادحنا دامبرنا فتنا يتأتون منقست حيلين كبرن زلمات كيمو آمين أولدهم زفنا نقدس قبر السلام تا سلام لك له تنقل أخي وزنكخون تنقل أخي أدك زابيك ويتا سروي السلام لك له خابن السهول تبارك أخي لخيو أم لتسكى دستين سخيو أوف الستي بركي حداتنا كحد كلنا كفقور ودخي وصوص وزام العالم عالم آمين أديكم برهانة أين الصحة صلاة أبتيس أين الصحة صلاة أبتي قرب او غويتا ابزا معالت ازيا اب قدميخا بتكبار يكون بقال بحساب يكون
بكل هواساتنا زحطانايو نسخارورن مفكر سبن سلازخونكا انت تقدس سمكا إلكا عرقنا تدقلنا وأملاك بسلام كنحضر سلاما ويتليتا هبنا أبزانا يدكاس كزينا كاب كله چنكت ناصا كبرنا كاب كله خفاتن كاب كله فتنات سلائن كلوانا خا ناي سلام ملأكا لا أخلنا بسرقان برهرهن اتمفكر سب زخانة حدود بخا ويتانان أملاخنان مدحنان إيسوس كريستوس اتبوون مسؤون كبرين وداسين جرمان زلكا معرفهم زخانة وهاب هيوت منفس قدسين مسقانا يقباكا الجن نزل على من آمين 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 أبيتك شنزل لهم ودوا كله تناي مدة هذا دحرنا نفسك ساعات زصلى صلوت او ጎይታ መሐረና ምሕረትካውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብበረኸት ዝሰግደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእኻን ርህሩህን نتم أنا زقدامي محاتياتنياتات اتمحر نحط من الصحات مليسو بهيوث نخنبر انبر كموتو زيت دلم انتي اتم صبيوم زلو تصفى سمايات كرخبو نخلهم نابدحنا تعدم او قويتا بزا ساعات زيان او كل ساعاتاتن لما نتقبل هيوتنا اقنعلنا تزازاتك كنقبر مرحانا منفس قدوس منفسنا قدس سغانان حساباتنا انصه تمنيتناون سمر حمامنا فوس حاتياتنا حدقلنا كاب كل خفو حزنن سكياتن كفاء حزنن سكياتن لبن ردعنا بحلونا كنعقب بقدسات ملأختها حلونا نابو هدت امنت كنمرح مأنتي كنمرح مأنتي اب زي مرمرن زي وسنن فلتتكا كنصب عدلنا كنبصح عدلنا نسخان نزل عالم بروخ املاخ ينكا امين او ጎይታ ብቑዓት ግበረና ከምዚልና ክንመስግነካ ኣብ ሰማያት ነበር ኣቦና ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንዝበደሉ በደልና ኣበሳና ሕደገልና ካብ ኩሉ ክፋት ናበርና ፈተና ይትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኣዴና ቅድስት ማርያም ናይ ቅዱስ ሰላም ለኪ ብሕሊናኺ ድንግል ኺ ብስጋኹን ድንግል ኣደ እግዚአብሔር ጎይታ ሰላም ለካ ኣለኹ ካብ ኣንስቲ ብርኽቲ ኢኺ ረኸት ስኹን ደስ ይበልኪ ኃጢአትና ኢየሱስ ክርስቶስ እንታና ረድለና ዘለዓለም ዓለም ኣሜን آمين أنا مغنن ماي ما يكبر دلي ما يكبر دلي ኣብዚ ሓለፈ ግዜና ኣበይና ጠጠው ኢልና መምህርት ማርያም كاميرو يوم هجي ميت دكتور سقا بميت قبرنا መምህርት ማርያም ميت كين كلها ممر تخلى مريم ما ينسمع I'm trying to unmute it but كلاتنا okay keep going أبينا بزحنا نيرنا بزحلف أبي تطويلنا نيرنا ممر okay can you stop sharing كجورة موتناتي كاريكم
أب قصر خلته بخمي تصنع جميرنا نيرنا هو شركة كبرى حنصاب بين نعم بس الشرقرة يالله اوكي نرايك الله نو راين اوكي حجر راين اوكي بخمي نصنع علنا سرعة تخليل كل التحدي جميرنا هو سقع حمشته بس احنا نيرنا مثلا continue please تخليل ببيت كريستيان تماخيلي في السام لنا حمشة شدشته سقمات تخليل بيت كريستيان تم حضره كتسلو نبدالي جنيحان نتبدالي مخيرة بعركي زي مقوع مغنيات كلتي يوم معراق انتابيهم كساع زردهم بكتب لهم اوكي بخميتنا وقوع ويقبل زخانة سقمات نتليخا حقاو في التحت قبرلو النارينا هو كتسلو تخليل كبر مستير هلاو يسابي زبل إذا مستير زعبيو أنا قنا بناي كريستوس المحبرون مسلو اللي خزبالو كاتيلنا أبزا قدست معالتنا ريوتي كالاي قال كيدان زابير مسب زبلي اتي اب قصر خلت حدا زرعنايو تخليل امونغو اب تحت صلاه الزابير بسم الزابير سواين سبيتن زعتو قال كيداني اجها الزابير مسبو زعتو قال كيدان ان نري ابزا قدست معالتي قال كيدان እግዚአብሔር مسب ዝተዋህቦ ነቦና አዳም አብ ኦሪት ዘፍጥረት 2 ካብ 8 ክሳብ 17 ዘሎ እግዚአብሔር ነቦና አዳም ኪዳን ሂብዎ እዚ ኪዳን ዝተቀበልዎ አቦና አዳምን አዴና ሔዋንን እዮም ንምቅባሎም ዝተዋህቦም ማህተም እታ ክፉን ጽቡቕን ተፍልጦም እያ ካብኣ እንተበሊዕኹም موت كتموتيهم سلازي نزات إزازي أحليوما بهوت كنورو يتواهبوهم سلازي حلوها نتحقق زاهير بمفراسو موت مسيو مالت زتواهبوهم تسفى زلا علما هوت ناي ملك ناي تسفى ملكتك زهابوهم محتم أم هوت أبطار استواهبان نازل زفترات كلتا اندحرينا اتبلعوز تبهل أومالو أي تبلعوز تبهل أصبلسالو أتي أم هيوت كالو سلازي تقدم أي كدان نايسب زبهل إغزابير مسبونا أدام زاتو كدانين اتخالاي كلتا نتبخلتا زتوهبو نبونا نوحيو مريت بملئتا تبالاشا نبرت نوح جنا انت زي بلو صادق سب نبري كل فطور مجدو أبلاشي نبره نوح جنا أمكن مجزابير موجس رخبي سلازي إجزابير نبونا نوح شدان هيبو شعت كاب حدق 17 شوعت زلون مسافيح تنبيبنايو تقبلتي نايز خدانزي حزب عالم نقول حزب عالمي كيداناتي له ناي مقبالهم محتم مركبنه مالت نفسها تدحن الله سبن سسان أراويتن إعوافن زدحن الله مركب سراح حلوة سلازي نتاز بولو تعزيزو نتاج داناس نعو مالتي اتوم ام مركب زعتو زبالو كلهم سبن سسان أراويتن إعوافن كعادحينهم زتواهبهم تسفى ام مدري منبار إيو مالت دحر حجي مريت كساب زلا وعن زحلن حقاين كرمتن برهانن سلماتن نخي لواوت بسمكا نعلم كيدان يات ولا الله خيلو زابير كيدان اتيلو ناي تسفى ملكت توهبهم استدمنا يو زي ماي مسهرمه دحر ماي مدنباو كمزا عينت ملكت اب سماي كتري خايلو اب 19 ازي كيدان زي هيبو بدحريو እግዚአብሔር ምስ ህዝቡ زعاتو كدان مسبونا ابراهام زعاتو زفترت 17 ካብ 1 ክሳብ 21
كمون رومي معرف 14 حدا نتجدا ناس فيه قليز والله تقبلتي كيدان أبونا أبراهامن زرون ناي مقبالهم محتم جزرت مالت أبزبن أبونا أبراهام أبولي كيدان حزب أملاخ نخوخنو أبشاموناي معالتي علبو سقوامي جزرو ازي مقزار علبو سقاها نايتي نحاتيات نفنفن لبي وشعو لبنا النقازرلو ملكت كوينيو دقاو ملكت كوينيو تواهبو زي تواهبو متسفى ني أحزاب برخات يلو نقول العالم نبرخات كقبركايا نزبارخ أخبارهم نزرق مخاخ أخرقمهم أحزاب كلها مدري بزرخا كباروخي أمين ناي تسفى ملكت وي محتم زي تواهبهم مدركانان نجزيو بس قزرات زي تسفى زنبرهم نتا صبان معارن التوحيز مدر تسفى خبكمي أبارنت سلزنبرو كاووصا سلزنبرو إز تسفازي تواهيبهم እግዚአብሔር እትሳለሳይ مسب زاتو چدان مسبنا ابراهام زاتو چدان اتي رابعاي چدان نبونا موسى لك نبيات موسى زتوهبو ابز ساعات معرف 19 كاب حموشه كساب شدشة تقبلت خيدان حزب إسرائيل ناي مقبالو محتم جزرت مخبار على تسنبت أب هزكيل معرف 10 كاب 10 حساب 10 شوعات تصحيف له زتوهبو ناي تسفى ملكت مدري محتم بعال فاسيكا أبزا ساعات معرف 19 قطري حموشتن شدشن حج دما قالي يا صبيكم انت سمعكم كيدانيون تحلهم كل مدري ناتيامو حلفا كلهم حزبتات ገንዘበይ ክትኮንኒኹም ንስኻትኩም ድማ መንግስቲ ካህናትን ቅዱስ ህዝብን ክትኮንኒኹም እተን ደቂ እስራኤል ትዛረቦም ነገር እዚ እዩ ኩላ ምድር እኳ ናተይ እንተኾነት ንስኻትኩም ግን ሓለፋ ኩሉ ምድርታት ሓለፋ ኩሎም ህዝብታት ገንዘበይ ክትኮንኒኹም እዚ ዝኸውን ግን ቃለይ ኣጸቢኩም ተሰማዕኹም ኪዳነይ እውን ተሓለኹም ኩላ ምድሪ ናተይ እሞ ሓለፋ ኩሎም ህዝብታት ገንዘበይ ክትኮንኒኹም ንስኻትኩም ድማ መንግስቲ ካህናትን ቅዱስ ህዝብን ክትኮንኒኹም እተን ደቂ እስራኤል እትዛረቦም ነገር እዚ እዩ ስለዚ እዚ ዝብሎም ዘሎ እንተሓልዮም ሓለፋ ኩሉ ህዝብታት ገንዘቡ ኾንዮም እቲ ዝተዋሃቦም ተስፋ ከዓ ኣብ ምድሪ ከነዓን ኣብ ሃገሮም ብሰላም ምንባር እዩ ዝተዋሃቦም ተስፋ ከዓ ናይ ተስፋ ምልክት ማሕተም በዓል ፋሲካ እዚ በዓል እዚ ኣብ ግብፂ ከለዉ ግብፃውያን ሞቶ በኹሪ ዘበለ ካብ ሰብ እንስሳ ክቕዘፍ ከሎ በዚ በዓል ፋሲካ በዚ ገንሸል ፋሲካ እዮም ካብ መቕዘፍቲ በኹራት ድሒኖም ስለዚ እዚ ተስፋ እዚ ኣብ ምድሪ ግብፂ ዝተዋሃቦም ክሳብ ምጽኣት ክርስቶስ ህያው ኮይኑ የንብሮም ነዚ ሕግዝ እንድሕር ሓልዮንካ ኣብ ሃገሮም ብሰላም ክነብሩ እግዚኣብሔር ኪዳን ኣትሎም ነቲ ኪዳን ይሕልዎ ስለ ዘይነበሩ ከዓኒ ቀጻሊ ስደትን ምርኮን የጋጥሞም ነይሩን ኣብ ባቢሎን 7 ዓመት ገይሮም ናብ ኣሶር ወሪዶም ነይሮም ጎይታ ኢየሱስ ክርስቶስ ክመጽእ ከለውን ሮማውያን እዮም ዝገዝዎም ነይሮም ነቲ ዝበሎም ቃል ስለ ዘይሓለወ ተኺዳን በዓላቶም የፍርስዎ ነይሮም እቲ ኺዳን ከፍርስዎ ከለዉ ከዓ እቲ ኣብ ሃገሮም ኣብ ምድሪ ከነዓን ብሰላም ናይ ምንባር ተስፋ በዓላቶም የጸልምትዎ ነይሮም እግዚአብሔር ግን ኣብ ኪዳኑ ኩሉ ግዜ እሙን ነይሩ እዩ እዚ ናይ ዝኹሉ ኪዳናት ተስፋን መፈጸምታን ጎይታና መድሓኒና ኢየሱስ ክርስቶስ እዩ ስለዚ እንታይ ኢና ክንብል ጸኒሕና ተቀባሊ ኪዳን ተቀበልቲ ኪዳን ክንብል ጸኒሕና ሕጂ ግን እንታይ ኢልዎ ዘሎ በዓል ኪዳን እቲ ኪዳን ዝህቦ ዘሎ ብባህርየ መለኮቱ እቲ ኪዳን ዝቕበሎ ዘሎ እቲ ስግ ወልደ እግዚአብሔር እዩ ስለዚ ኣብቲ ዝሓለፍናዮ በዓል ኪዳን ተቀበልቲ ኪዳን ክንብል ጸኒሕና ኣብዚ ግን በዓል ኪዳን ጎይታና ኢየሱስ ክርስቶስ ኣብ ኤርምያስ
31 ካብ 31 ክሳብ 34 ከምኡውን ሐዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 11 ካብ 23 ጠቂስዎ ኣሎ እዚ ኪዳን እዚ ማለት ሕዝቅኤል 31 እንታይ ዝብል እንሆ ምስ ቤት እስራኤል ምስ ቤት ይሁዳን ሓዲስ ኪዳን ዝኣትወለን መዓልታት ክመፃ እየን ይብል እግዚአብሔር ቤት እስራኤል ተባሂሉ ዘሎ እቲ ኣብ ሰማርያ ዝምራሕ ዝነበረ ናይ 10 ነገድ እዩ ቤት ይሁዳ ዝበሃልካ ኣብ ኢየሩሳሌም ዝነበረ ቤተ መንግስቱ በቶም 2 ነገድ ክሳብ ምጽአት ጎይታ ኢየሱስ ክርስቶስ ተፈላለዮም እዮም ነይሮም ስለዚ እንሆ ምስ ቤት እስራኤል ምስ ቤት ይሁዳን ሓዲስ ኪዳን ዝኣትወለን መዓልታት ክመፃ እየን ይብል እግዚአብሔር ከምቲ ካብ ሃገር ምስሪ ብኢዶም ሒዘ ከውፅኦም ከለኹ ምስ ኣቦታቶም ዝኣተኽዎ ኪዳን ኣይኮነን ኣነ ጎይቶኦም ክንሰይሲ ንሳቶም ነቲ ኪዳን ኣፍረስዎ ይብል እግዚአብሔር ድሕርዘን መዓልታት እዚአን ምስ ቤት እስራኤል ዝኣትዎ ኪዳንሲ እዚ ደኣ እዩ ሕገይ ኣብ ውሽጦም ከነብር ኣብ ልቦም ከዓ ክፅሕፎ እየ ኣነ ኣምላኾም ክኸውን እየ ንሳቶም ድማ ህዝበይ ክኾኑን እዮም ይብል እግዚአብሔር ኣነ ኣበሳኦም ይቕረ ክብለሎም ሓጢኣቶም ድማ ድሕርዚ ኣይክዝከርን እሞ ካብ ንእሽቶኦም ክሳብ ዓብዮም ኩላቶም ክፈልጡን እዮም ስለዚ ነፍሲ ወከፍ ንብፃዩ ነፍሲ ወከፍ እናሓዉ ንእግዚአብሔር ፍለጦ ኢሎም ድሕርዚ ንሓድሕዶም ኣይክማኸሩን እዮም ይብል እግዚአብሔር ኣብታ ቁፅሪ 34 ኣነ ኣበሳኦም ይቕረ ክብለሎም እየ ሓጢኣቶም ድማ ድሕሪ ሕጂ ኣይክዝከርን እዩ እዚ ሓጢኣትን በደልን ምትሕልላፍ ኣብ መስቀል ጎይታና ኢየሱስ ክርስቶስ ብደሙ ዝደምሰሶ እዩ በጀክኡ ክድምስሶ ዝኽእል ሓይሊ ስለ ዘይነበረ ጎይታ ኢየሱስ ክርስቶስ ካብ ሰማያት መፅዩ ነቲ ኣብ ብሉይ ኪዳን ነቦታት ተዋሂቡ ዝነበረ ኪዳን መፈፀምታ ዘለዓለማዊ ህይወት መፈፀምታ ተስፋ ክገብር ጎይታ ኢየሱስ ክርስቶስ ስግው ቃል መፅዩ ተቐበልቲ ናይዚ ኪዳን እዚ ኣብ ብሉይ ኪዳን እቶም ብግዝረት ውሉድ ኣምላኽ ዝኾኑ ህዝቢ ኣምላኽ ዝበሃሉ ደቂ እስራኤል ጥራዮም ነይሮም ምስ ምምፃእ ጎይታ ኢየሱስ ክርስቶስ ዝተዋሃበ ኪዳን ተቐበልቲ ግን ብክርስቶስ ዝኣመኑ ኩሎም በቲ ሓደ ወዱ ዝኣመነ ናይ ዘለዓለም ህይወት ክረክብ እምበር ሓደ እኳ ከይጠፍእሲ ነቲ ሓደ ወዱ በጃኽ ሳዕ መሃብ ክሳብ ክንድዚ ንዓለም ኣፍቀራ እዩ ዮሃንስ 3:16 ስለዚ ናይዚ ኪዳን ዝተቐበልቲ ብጎይታ ኢየሱስ ክርስቶስ ዝኣመኑ ኩሎም እዩ ናይ ምቕባሎም ምልክት ማህተም ጸጋ ጥምቀት ማለት ዝኣመነን ዝተጠምቀን ክድሕን እዩ ዘይኣመነን ዘይተጠምቀን ግና ክኹነን ኢሉ ወንጌላዊ ቅዱስ ዮሃንስ ብንጹር ኣቐሚጥዎ ስለዚ ኣብ ሓዲስ ኪዳን ናይ ምቕባልና ምልክት ወይ ማህተም ጸጋ ጥምቀት እዩ ዝተዋህበ ተስፋ ምድራዊ ከነዓን ዘይኮነ ዘለዓለማዊት ህይወት ዘለዓለማዊት ከነዓን ሰማያዊት ኢየሩሳሌም እዩ ናይ ተስፋ ምልክት ማህተም ዝተዋህበ ቅዱስ ቁርባን እዩ ስጋይ ዝበልዐ ደመይ ሰተየ ናይ ዘለዓለም ህይወት ኣለዎ ስጋይ ዝበልዐ ደመይ ሰተየ ምሳይ ይነብር ስጋይ ዝበልዐ ደመይ ሰተየ በቲ ካልኣይ ሞት ኣይክጉዳእን እዩ ስለዚ ናይዚ ብጎይታ ኢየሱስ ክርስቶስ ዝተዋህበ ደም ኪዳን ናይ ተስፋ ምልክት ወይ ማህተም ቅዱስ ቁርባን እዩ ስለዚ ኣኻ ቅዱስ ቤተ ክርስቲያን ድሕሪ ትምህርቲ ድሕነት ንስሓ ድሕሪ ንስሓ ቅዱስ ቁርባን ማህተም ክርስትናና ማህተም ናይቲ ብጸጋ ጥምቀት ዝረኸብናዮ ጸጋ ማህተም ቅዱስ ቁርባን እዩ ስለዚ እግዚአብሔር ነዚ ኪዳናት እዚ ብክልተ ኪዳናት እግዚአብሔር ተዛሪብዎ ብሉይ ኪዳን ሓዲስ ኪዳን ተባሂሉ ከዓ ይግለጽ ከምቲ ኩላህና ንፈልጦ ንጥቀመሉ ዘለና እውን እንታይ እዩ ዝምድኑ እንታይ ይርክብ ኣለዎ እንድሕር ኢልና ብሉይ ኪዳን መሰጋገሪ ኪዳን እዩ ማለት ዘለዓለማዊ ህይወት ሕድገት ሓጢአት መንግስቲ ኣምላኽ ከውርስ ኣይክእልን እንታይ ግን መሰጋገሪ ናብቲ ተስፋ ዝግበረሉ መሰጋገሪ ኮይኑ ከም ዝጸንዐ ሐዋርያ ቅዱስ ጳውሎስ ኣብ ዕብራውያን ምዕራፍ 8 ቁጽሪ 13 ይገልጽ ሓዲስ ኪዳን እንተዳኢልና እቲ ዝበለጸ ኪዳን
ማለት ነቲ አቡሊ ኪዳን ይኹነቶም ኩሎም ኪዳና ዝተዋህበ ፍጻሜ ዝገብር ካልእ ንጽበዮ ዘየለ ዝበለጸ ኪዳን እዩ ብሉይ ኪዳን ካብ እምባሲና ንሙሴ ከም ዝተዋህበ ሐዋርያ ጳውሎስ ኣብ ገላትያ ምዕራፍ 4 ቁጽሪ 24 ክሳብ 25 ብሉይ ኪዳን ካብ እምባሲና እዩ ሓድስ ኪዳን ግና ካብ ኢየሩሳሌም ሰማያዊት ነዝውን ከናጻጽር ከሎ ሐዋርያ ጳውሎስ ኣብ ገላትያ ምዕራፍ 4 26 ክሳብ 27 ሓድስ ኪዳን ካብ ኢየሩሳሌም ሰማያዊት ከም ዝተዋህበ ይገልጽ ብሉይ ኪዳን ሞት ኣምጽኡ ማለት ካብዚኣ ምስ እትበልዑ ሞት ክትሞት ኢኹም ዝበሎ እዚ ኪዳን እዚ ሞት ኣምጽኡ ሓድስ ኪዳን ግን ህይወት ኣምጽኡ እንጌራ ህይወት እንተበሊዕኹም ስጋይ እንተበሊዕኹም ደመይ እንተሰቲኹም ናይ ዘለዓለም ህይወት ኣለኩም ኢሉ ሓድስ ኪዳን ህይወት ኣምጽኡ ኤፌሶን ምዕራፍ 2 ካብ 1 ክሳብ 13 እዚ ህይወት እዚ ክገልጽ ከሎ ሐዋርያ ጳውሎስ ነታ ኣብ መንጎ ዝነበረ ናይ ጽልኢ ጊድጊዳ ናይ ጽልኢ መንደቕ ብደሙ ኣፍሪሱ ነዞም ክልተ ዝነበሩ ሓደ ገበሮም ንርሑቃትን ንቀረባታ ሰላም ኣወጀ ኢሉ ነቲ ፍጻሜ ናይ ህይወት ይገልጾ ብሉይ ኪዳን ፍጹም ኣይኮነን ፍጹም ዘይኮነ ኪዳን ከዓ መፈጸምታ ይደሊ ሐዋርያ ቅዱስ ጳውሎስ ኣብ ሮሜ ምዕራፍ 8 ቁጽሪ 3 ይገልጸሎ ፍጹም ኣይኮነን ሓድስ ኪዳን ግና ብክርስቶስ ፍጹም ኮይኑ እቲ ኪዳን ክንሕልዎ ክንኣምኖ ብጸጋ ጥምቀት ነቲ ጸጋ ክንወርሶ ብቅዱስ ቁርባን ክንሓትሞ እዚ ፍጹም ኪዳን ኮይኑ ብሉይ ኪዳን ፍጹም ዘይገብር ኪዳን እዩ ሓድስ ኪዳን ግና ሓጢአት ዘርሕቕ ኪዳን እዩ ብሉይ ኪዳን ናብ ኣምላኽ የብጽሕን ሓድስ ኪዳን ግና ንኹሉ ናብ ኣምላኽ ዘብጽሕ ኪዳን እዩ ስለ ቃላቱ እግዚአብሔር ዝተመስገነ ይኹን ጎይታና ኢየሱስ ክርስቶስ ንብሉይ ንነቢያትን ንኦሪትን ክፍጽሞም እምበር ክስዕሮም ኣይመጻኹን ኢሉ ቤተ ክርስቲያን ከዓ ንብሉይን ንሓድስን ኪዳን ልክዕ ከምቲ ጎይታ ኢየሱስ ክርስቶስ ገሊጽዎ ዘሎ ሓድስ ኪዳን ኣብ ብሉይ ኪዳን ተሰዊራ ነበረት ብሉይ ኪዳን ከዓ ብሓድስ ኪዳን ተገልጸት ኢሉ ከም ሓደ ቅዱስ መጽሓፍ ከም ሓደ ቃል እግዚአብሔር ሒዛቶላ ስለ ቃላቱ እግዚአብሔር ዝተመስገነ ይኹን ኣብዚ ክሳብ ሕጂ ዝሓለፍናዮ ተወሳኺ ሓሳባት ሕቶ ርእይቶ እንተልዩ ናብ ጉባኤ ከሕልፎ ክሳብ ትዳለው ንዝመጽእ ንሪኦ ቃል እግዚአብሔር ብኸመይ ይሰርሕ ኣብ ቃል እግዚአብሔር ኢና ዘለና ቃል እግዚአብሔር ከነንብቦ ከለና ኩሉ ግዜ ኣብቲ ውሽጢ ነንብቦ ስብከት ኣለዎ ትምህርቲ ኣለዎ ተስፋ ዓስቢ ምኽሪ መጠንቀቕታ ተግሳጽ መቕጻዕቲ መቕዘፍቲ ኣብ ነፍሲ ወከፍ ነንብቦ ብእኩብ ይኹን ብተናጸል እዚኦም ኣርእስታት ኣለዉ ከነንብብ ከለና ከዓ እዚ ንዓይ እንታይ ስብከት ድዩ ትምህርቲ ድዩ ተስፋ ድዩ እናበልና ምስ ህይወትና እናተኣሳሰርና ከነንብቦ ምእንቲ ቃል እግዚአብሔር ብኸመይ ይሰርሕ ስብከት ንብሎ ስብከት ኮይኑ ክሰርሕ ከሎ እንታይ ክንገብር ይዘለና ትምህርቲ ኮይኑ ናባና ክመጽእ ከሎ ተስፋ ኮይኑ ናባና ክመጽእ ከሎ ዓስበ ኮይኑ ናባና ክመጽእ ከሎ ምኽሪ ኮይኑ ናባና ክመጽእ ከሎ መጠንቀቕታ ኮይኑ ናባና ክመጽእ ከሎ ተግሳጽ ኮይኑ ናባና ክመጽእ ከሎ መቕጻዕቲ ኮይኑ ናባና ክመጽእ ከሎ ኣብ ህይወትና ብኸመይ ይሰርሕ ንሕና ብኸመይ ነተግብሮ ኢና ክንርኢ ቅድሚኡ ግን ኣብቲ ናይ ጉባኤ ግዜ ስለ ዘለና ናባኻትኩም ይሕልፎ ኣለኹ ኣብቲ ዝሓለፈ ዝረኣናዮ ዝኾነ ሕቶ ርእይቶ ብፍላይ ከዓ ተወሳኺ ሓሳባት ነዚ ርእስትና ዝያዳ ዝህብትን ሓሳባት ተልዩ ክንቅበል
هرا بونا بوي مرجيتا قالي وتسمع لنا كغصلي تتمرت ولا حجينا حتوتاتي تيزي حجناي غزي ناي غبايت حتوت ناي حتوتات غزي ناي غباي غزي هرا شيمو يوم حتو زلنا عداونا نرحف بيلنا انا اخريكم خيلي ويكاتهم بصحف ملك اوكي الراي دياكون زتدالو اندحر زي اليوم كساب زدالو كنقصل دو I think yeah حتو يمصنزل ابونا قصلو تهلهم يا حتو تاتا يمصنزل دياكون سمعنا لها دياكون الله هذا يتهاد الله مسلني اوكي الله خدي حراي هو انا سمعكم الله حراي ابونا قصلوا حراي قداماي نريو سبكاتي እግዚአብሔር አምላካ ሰባይ በይኑ ክኸውን ጽቡቕ ኣይኮነን እሞ ንዑት ትበቂዕ ደጋፊት ክገብረሉ እየ በለ እግዚአብሔር ኣብ ኣቦና ኣዳም ዘለዎ ሓልዮት ቅድሚ ኣዴና ሔዋን ምፍጣሩ ሰባይ በይኑ ክነብር ጽቡቕ ኣይኮነን ደገፍ ከም ዘድልዮ ردائي كم زدليو ملآت كم زدليو እግዚአብሔር ነዚ ቃል እዚ ክዛረቦ ከሎ አዳም ንምንታይ ክሓስብ እግዚአብሔር ተዛሪቦ እግዚአብሔር ዝሓሊ አምላኽ ልዕልት ንሱ ዝሓልየላ ዝሓሊ አምላኽ ከም ዘለዎ ልዕልት ንሱ ንነፍሱ ዝደልዮ ጽቡቕ ልዕልዩ ዝሓስ ዝገብር አምላኽ ከም ዘለዎ ንኽፈልጦ ምእንቲዩ እግዚአብሔር አቀዲሙ እንታይሉ ሰባይ በይኑ ክኸውን ጽቡቕ ኣይኮነን ንዕኡ እትበቅዕ ደጋፊት ክገብረሉ እየ ስለዚ እግዚአብሔር ደገፈዩ እግዚአብሔር አነ ጽቡቕ ክነብር ባህጊ ኣለዎ ሽዑ ንአዳም ሕጁ ንኹላህና እዚ ዓይነት ከምዚ ዓይነት ቃል ክንሰምዕ ከለና ንዓና ዝያዳ ናብ አምላኽ ከነቕልብ ምእንቲ ሓልዮትና ብአምላኽ ከነንብር ምእንቲ ንዓና ኣፍ ደገ ዝኸፍት ምዃኑ ምክንያቱ እንታይ እዮም ዝብሉ ቦታት ቤተ ክርስቲያን እምነትካ ክሰፍሕ ስበኽ እምነትካ ክጸንዕ ከዓ መሃር እዩ እምነትካ ክሰፍሕ ስበኽ እምነትካ ክጸንዕ ከዓ መሃር እዩ ብድሕሪ ንሪኦ አቱም ጽማዓት ኩላትኩም ናብ ማያት ንዑ ስለዚ ስብከት ማለት ዕድመ ማለት ከምዚ ኣብ ዝኾነ አጋጣሚታት ናይ ዕድመ ወረቐት ናይ ምሳሕዲ ናይ ድራር ዕድመ ናይ ዝኾነ ተሳትፎ ዕድመ ንወሃቦ ስብከት ማለት ዕድመ ማለት ናብ ቃል እግዚአብሔር ንኽንመጽእ ናብ እግዚአብሔር ክንመጽእ ዝጽውዕ ዕድመ ማለት ስለዚ አቱም ጽማዓት ኩልኻትኩም ናብ ማያት ንዑ ስለዚ ይጽዋዕ ኣሎ ንዑ ይብል ኣሎ ንምንታይ ዝጽውዕ አቱም ገንዘብ ዘይብልኩም ከዓ ንዑ ተሻየጡሞ ብልዑ ቀጺሉ እወ ንዑ በዘይ ገንዘብ ብኸሙ ወይንን ጸባን ተሻየጡ ስለዚ ከምዚ ዝመሰለ ኣብ ቃል እግዚአብሔር ከነንብብ ከለና ጽሙዓት ይልሎ ናብ ማያት ይልሎ ገንዘብ ዘይብልኩም ይልሎ ኣብ መጨረሻ ግን ተዋሂባ ዘላ ብዘይ ገንዘብ ብኸሙ ወይንን ጸባን ተሻየቱ ስለዚ ኣብ ብሉይ ኪዳን
أتي ناب أملاخ مأمانومن نجزابير مأزازومن زلوا عدمك خون كله بحديث كدان كا بخامو دم كريستوس بخامو بوركي وي ببرور أيكونكم زدحانكم بدم تجنشليهم زدحانكم إلو أتسبكت بخمزي وهابين أب حديث كدان مسمعنا بتور حاتتي يوحنس متمق من قصة سماعات قريبا لامو تنسعو إلو الناس بخه أبرخا يهودا مساي زسبكو زلو سبكت من قصة أملاح قريبا لازبل أبيت من قصة أينبرن أب كتاما أينبرن أب كبابي بحري يردانوس إنز أواجزي زئو جانيروي سلازي نزي سبكت زستمعو ناونا مزو حاتياتهم نا تناززو نهن الصحة بيد يوحنس بحر يردانوس يتمغنيرهم اتوم بخفاءات زمزوها أسعب عبيلو خاب تخنطقصت سنحنا أبراهام أبو لنا بمبال تدحنو كي مسلكم እግዚአብሔር ሲ ንአብርሃም ካብዞም እማንዚኦም ውሉድ ከተንሳአሉ ይኽእል ኢሉ ሓደ ቃል ኢልዎም እዚ ቃል እዚ እንታይ እዩ ኣብቲ ሒዝናያ ዘለና ርእስቲ ኣብ ምንታይ ኢና ከነእትዎ ኣስዕብ ኣቢሉ መሊሹ እንታይ ዝብሎም ውሉዳት ማን ይብሎም ውሉዳት ማን ካብቲ ዝመጽእ ቁጥዓ ከተምልጡስ መን ሓበረኩም ንስበለ ደጊሙ እንታይ ይብሎም እምበኣር ንንስሓ ዝበቅዕ ፍረ ግበሩ እዩ ስለዚ እተና ዮሐንስ ቃል ስብከት ኢልና በተወርሓቲ ዮሐንስ መጥምቅ መንግስተ ሰማያት ቀሪባላ ሞተነስሑ ኢሉ እናሰበኸን ኣብ ምድሪ ይሁዳ መፀ ምስበልና እዚኣ ኣብታ ንስሓ ምስእተናያ እተን ኩለን ብድሕሪየን ዘእተወን ግን ነተን ኣርእስቲ ርኢና ኣብ ኣርእስተን ከነእትወን ኢና ማለት ንኣብነት ውሉዳት ማን ክብል ከሎ እንታይ ዝብል ዘሎ ኣበይና ክነእትወን ንኽእል ካብቲ ዝመጽእ ቁጥዓ ክድሕኑ መን ሓበረኩም ክብል ከሎ መሊሱ እግዚአብሔር ነብርሃም ካብዞም እማን እዚኦም ውሉድ ከተንሳአሉ ይኽእል እሞ ደቂ አብርሃም ኢና ብምባል ትድሕኑ ከይመስለኩም ኣብ ልቦም እዚ ካበይ ዝመጸዩ ንሕና ሌዋውያን ንሕና ካህናት ንሕና ነቢያት ንሕና ነገስታት እዚ ኣቦና ኣዲኡን ዘይፍለጥ ዓዱ ዘይፍለጥ ኣብ በረኻ መጺኡ ብዛዕባ መንግስቲ ኣምላኽ ዝዛረብ እንታዋ ኢሎም ብልቦም ከንግረምሩም ከለዉ ልቦም የንብብ ስለ ዝነበረ ንሕና ደቂ አብርሃም ኢና ሕጊ ናባና እዩ እምነት ናባና እዩ ተስፋ ናባና እዩ ኢሎም ኣብ ልቦም ከመላልሱ ከለዉ ልቦም የንብብ ስለ ዝነበረ እዩ አብርሃም አቦ አለና በመባል ትድሕኑ ከይመስለኩም እግዚአብሔር ስነ አብርሃም ካብዞም እማንዚኦም ውሉድ ከተንሳአሉ ይኽእል እዩ እነሆ ማሕፀ ኣብ ግንዶኦም ተነቢሩ ኣሎ ሰናይ ፍረ ዘይፈሪ ዘበለኦም ይቁረፅ ናብ ሓዊ ከዓ ይድርበ ስለዚ ንንስሓ ዝበቅዕ ፍረ ገበሩ እዩ ስለ ቃላቱ እግዚአብሔር ዝተመስገነ ይሁን ደጊምና ጊዜ ብዝረኸብናሉ ነታ ናይ ዮሐንስ ቃል ካብ ማቴዎስ 3 ካብ 1 ጀሚርና ነንብበን እሞ ኩለን ነተን ቃል ናይ ዮሐንስ ኣቦቦተአን እናረኣና እናጽናዕና ኣቦቦተአን ከነእትወን ኢና ወንጌላዊ ማቴዎስ 11:28 ክሳብ 30 እንታይ ዝብል ስብከት ኩልኹም እትጽዕሩን ጾር ዝኸበደኩምን كلهم اتتصعرون صار زخبدكمن ناي حمام صار ناي سلام مسان صار ناي حاتيات صار ناي فغري صار ناي مفللاي صار سراح ناي مسان صار زتفعل عليك خون خيلي كلهم اتتصعرون صار زخبدكمن ابتا ناي تنبيت إساياس 55 كاب حد زرانايا هو نعوب بزي جنزب بهمو وين سبان تشايتو يعتبر نيرا أبزان ماتيوس 10 كلهم اتسعرون صار زخبدكمن سلازي يحدث كدان بكريستوس نزامنو نقول له حزب عالم تواهي وزو كلهم اتسعرون صار زخبدكمن ناباينعو
أنا لواه لبي تحوت أرعتي فوكش صوريكا قليليو سلازي اتزعد من نازلو منيو اتزصوا عنا زلو منيو بحرياتو خميز مسليو فليتنا بحقوس بعللتان ابوخن مسمنتي أنا لواه لبي تحوت أرعتي فوكش صوريكا قليل يو نسبة له أرعتي صورو كابايكا تمهارو أرعتي صورو كابايكا تمهارو شعون نفسهم عرفتي تراهبيهم نفسهم عرفتي نتي سبكات زغربلنا زلو نتي عدمه زعدمنا زلو بحرياتو نغيرنا صورو نغيرنا صوري يفكش أرعتيكا قليلو لنا انتاي كنغبر كم زغبانها بنصور عزيزنا مالت السن كاتنكلت انتين كاباي تمهارو أرعتيكا أزروي هارا قدس باولس كمهر كله أنا كريستوس كم زمسلكو نسخاتكم كا نعين مسولي ويتاس كريستوس كان تايلو أرعتي صرو كاباي كا تمهارو سلازي ممهرنا ويتاس كريستوسيو نصرو أرعت كا ناي ويتاس كريستوس أرعت صراي أزرعت زخا فكش أرعت ناي حرنة أرعت ناي ناسنة أرعت ناي كسانة أرعت ناي سلام أرعت ناي عرفتي أرعتي أرعتي صرو كاباي كا تمهارو شعون نفسهم عرفتي تراخبيهم سلقالاتو እግዚአብሔር ተመስገነ ይሁን እዚ ጾር እዚ ታደ ድሕሪ አቅሪባ ዘላ ቀዳማይ ቆሮንቶስ ምዕራፍ 9 ቁጥር 16 አነ ክሰብኽ ተዋሂብኒ እሞ ወንጌል ጸጋ አምላኽ እንደዘይሰበኹ ግን ወይለአ ነፍሰይ እዚ ዕድመዚ እግዚአብሔር ንኹሉ ህዝቢ ሂብዎ በገልግሎት ሂብዎ ነዚ ዕድመዚ ክዕድሙ ዝተላኹ ዝተኣዘዙ ከምቲ ዝግባእ ገይሮም ነቲ ሰማያዊ ዕድመ እንደዘይብፅሖሞ ግን ተሓታትነት ከም ዘለዎ እቲ ቃል ይመኽረናን ይምዕደናን እዩ ስለዚ ስብከት ነዚ ይመስል ስለ ቃላቱ እግዚአብሔር ዝተመስገነ ይሁን እቲ ግዜ ናይ ጉባኤ እዩ ዝተዳለዉ እንተልዮም ኢዶም ሓፍ ዘበሉ እንተልዮም ናብ ጉባኤ ክንምለስ ኣብ ጉባኤ እንደዘየልዩ ከዓ ካብቲ ጉባኤ ጠጠው ዝብል ጉባኤና ክንቅፅል ኢና ማለት እዩ ሕጂ ግን ንጉባኤ ክህቦ ዲያቆን ሮቤል ربنا قال لي تسمع لنا توصل حجي وتزبل ايدي له دياكون حوي ما أزالهم اوكي go ahead ماذا حرك كون أملاخون أفتنا كالعيتي ربنا قال وتسمع لنا آمين والله آمين أتم تسأموا كلاتكم ناب مايات نعو أتم جنزب زي بالكم كأه نعو تشايطوا أما بدعوا تبل دلاسي ترجمكم الناس تبغى ترديات نديا جنزب زي بالكم نعو تشايطوا أجي قال أملاخ كأب جنزب كم زي شيء إنا تماهرنا يو مستمهرنا يو فلينا خنطعمو كمتي دم كريستوس بزي جنزب بدومو زعد دقنا بجنزب ورقنا يكون شايتنا إبنا نزمر قومون نأمن محجزي قطتا خمزي مالت بقطتا نحن ترجم كوينس بجنزب زبد زلو كتردؤني مو قالي وتسمعنا آمين نقول الله نقالي هو تسمع لنا كساب شوعات زلاخن بباء أمه قدر خلته جنزبكم نتنجرا زي كونه ساماهم دما نتزيز قبكم أتدفولس سلمنتاي تتنكيكم سمعني نتزز سبقة خابلعو ننفسهم من باتعمي بهك بلايو إذنهم نباي صلو مو نباي نعو سمعوا نفسهم دما بهوات كتنبريا أنا اتن داويد زتسفهو نبارس أقا زل علما وخيدان مساخاتكم كأطو سلازي
اتي زوهاب زلو مستي اب حديث كدان بغويتانا يس كريستوس بخوم زوهاب سغا اندمنا تحايزو انا اتن داويد ذا تسفهو نبار صغا زل علماو كدان مسخاتكم كاوتي انه مسكر حزبتاتن مسفن غزاين حزبتات كون حبكو انه زيت فلطو حزبي كتصوعيخا زي فلتك حزب دما من እግዚአብሔር አምላክ ካን من تنا اسرائيل ቅዱስን ንሱ አኽቢርካ ይሞና በኻኽ ጎይዩ ንእግዚአብሔር በትዝርከበሉ ጊዜ ድለይዎ ቀረባ ሆለውን ጸውዕዎ ረሲ መገዱ አመፀኛ ሐሳቡ ይሕደግ ናብ እግዚአብሔር ይመለስ ንሱ አኽምሕሮዩ አዝዩ ይቅረብ ሊሞ ናብ አምላኽናውን ይመለስ ስለዚህ እቲ بزي ገንዘብ بخومو صبان وينن تشايوتو إلو زلوت عدمه مسمسه بدحريو ግን ነቲ ወይንን صبان تشايطون كرخبو بخومو كرخبو እንድሕር ኮይኑ እንታይም ክገብሩ ዘለዎም እቲ መሸጣ ተባሂሉ ዘሎ ንእግዚአብሔር በትዝርከበሉ ጊዜ ድለይዎ ቀረባ ሆለውን ጸውዕዎ ረሲ መገዱ አመፀኛ ሐሳቡ ይሕደግ ናብ እግዚአብሔር ካይመለስ ስለዚህ እተን ዋጋ ክኸፍሉለን ዘሎ ብኸሙ ኢሉ በዘይ ገንዘብ ብኸሙ ምስበለን ታይሎ ወይንን ጸባን ካ ተሻየቱ ስለዚህ ማይ ህይወት ክሶትዩ እንተዳ ኮይኖም ክገብርዎ ዘለዎም ክልተ ነገርየን ቁጥሪ 6 ንእግዚአብሔር በትዝርከበሉ ጊዜ ድለይዎ ቀረባ ሆለውን ጸውዕዎ ረሲ መገዱ አመፀኛ ሐሳቡ ይሕደግ ናብ እግዚአብሔር ይመለስ ስለዚህ በሆሙ ስለስተባህለ እንድሕር ንእግዚአብሔር ዘይደልዮሞ አመፀኛ መገዱ ረሲካ ሐሳቡ እንደዚህ ሐዲጉ ነዚ ዕድመዚ ብቋዓታ ይኮነን እዮም ማለት አብ ሐዲስ ኪዳን ድሕሪናዮ ይሁዳ ኣብቲ መርዓ አትዩ ማለት ኣብቲ ዕድመ ናይቲ መርዓ እቲ ዳስ ምስ መልአ ክዳን መርዓ ዘይተኸድነ ሰብ ኣው ጸነሐ ስለዚህ እቲ ዋናቲ ዳስ አዳም ኸ ነቲ ዳስ ክርኢሉ ምስኣተወ ነቲ ክዳን መርዓ ዘይተኸድነ ምስ ረኸቦ ዓርከይ ስለምንታይ ዳ ክዳን መርዓ ከይተኸደንካ ናብ ዝኣቲኻ ምስ በሎ ንሱ ግና ኣስቀጠዩ የዳውን የጋሩን አሲርኩም ናብቲ ናይ ወፃኢ ጸልማት ደርቢዎ ኢሉ ወሰነሉ እዩ ስለዚህ ኣብቲ መርዓ ኣትዩ እቲ ዕድመ በፂሕዎ ይብቲ መርዓ ኣትዩ ክዳን መርዓ ከይተኸድነ ዝኣተወ እቲ ትርጓሜ ይሁዳ ኣብ ጉባኤ ጎይታ ኢየሱስ ክርስቶስ ይሁዳ ኣብ ጉባኤ ሐዋርያት ይሁዳ ኣብ ጉባኤቶም 120 ቤተሰብ ከም ዝነበረ ብፈቃዱ ግን ከም ዝወፀ ስለዚህ ናብታ ሕቶኺ በዘይ ገንዘብ ብኸሙ ወይንን ጸባን ተሻዮጡ ዘላታ ንሻዮጦ ወይ ንኸፍሎ ዋጋ እንታይ እዩ ንእግዚአብሔር በት ዝርከበሉ ጊዜ መድላይ ቀረባ ሆለኻ ምጽዋዕ ረሲ መገዱ አመፀኛ ሐሳቡ ይሕደግ ናብ እግዚአብሔር ካይመለስ እዚ እቲ መሸጣ ተባሂሉ ዘሎ እቲ ንሕና ንኸፍሎ ክንከፍሎ ንእዘዝ ዘለና ማለት امين قال هيوت يسمعنا رجعت امين والله قال هيوت يسمعنا امين راي قال زتدالو حتى زلو تلو حانتي حفتنا زحاتت حتى له اتا حتى انت تبل سمع له اوكي هو سمع له እግዚአብሔር ሲ ኣብድ ናይ ብሉክዳን ገልጾም ከሎ መብዛሕትኡስ ብዙሕ መቅጻዕቲ ዝነበረ ይመስል ብዙሕ ዘይሕጉስ ብሰባት ይመስል ሰባት ኣብቲ ግዜ እቲ ሕማቅ ድዮም ነይሮም ካብዚ ግዜ እዚ ዝኸፍኡ ሰባት ድዮም ነይሮም ኣብዚ ሕጂ ግዜ ዘለና ሰባት ዝሓሽና ስለ ዝኾንና ዲና እዚ ሓዲስ ክዳን ዘሎ ቁጥዕ ናይ እግዚአብሔርን ኣብ ብሉይ ክዳን ዘሎ ፍልል ዘለዎ ናብኡ ኣብ ብሉይ ክዳን ቁጥዕ በዝሕ ትብላላ ቃል ህይወት ይስማዓልና ይስማዕ አለዲ ትሕቶ ተሰሚዕ ዲ هو ተሰሚዑ አራይ በቀንዱ ቅድስት ቤተ ክርስቲያን እንታይ አትብሎ
زمن كناني زمن محرت إلى بكلت تفليو مالت زمن كناني مالت ناي فردي زمن ناي سقاي زمن نزبدلون نزيبدلون بمدرخون بسماي صور زبزحو هالكي زبزحو سلز نبرة زبن كناني تبلو حساب لدت قويتانا يس كريستوس كاب لدت قويتانا يس كريستوس زلخا زبن محرت عمت محرت عمت ناسنت عمت حرنت إلى تسوعو مالت بحفشان وخلقن عمت عالم تباهي يسوع بزعباتهم هزبتات جن أبولي كيدان قدوسان نيروم حتى أنك نيروم عزيوم نكز እግዚአብሔር ህይወቶም ዘተአሳሰሩ ሞት ዘይጣዓሙ ሐመድ አዳም ዘይለበሱ ከም በዓል ሄኖክ ከም በዓል ኤልያስ ዝመሰሉ ናይ እግዚአብሔር ሰባት ፍጹማት ሰባት ነይሮም ከምኡውን ቶም ኪዳን እግዚአብሔር ኪዳን ዝኣተወሎም አቦና ኖህ አቦና አብርሃም ሙሴ ክንርኢ ጸኒሕና ኣብ ብሉይ ኪዳን ቅዱሳን ነይሮም ኣብ ብሉይ ኪዳን ታራ ሰባት ነይሮም ኣብ ብሉይ ኪዳን ከዓ ኣዝዮም ናብ ካብ ባህሪ እንስሳን ካብ ባህሪ ኣራዊትን ዝወፃኢ ዝነብሩ ከም ናይ ሰዶምን ጎሞራን ብርክሰትን ብብልሽውናን ዝወደቁ ህዝብታት ነይሮም ልክዕ ከምኡ ኣብ ሓዲስ ኪዳን ከዓኒ ቅዱሳን ኣለው ታራ ሰባት ኣለው ምስ እግዚአብሔር ዝመላለሱ ፍጹማን ከዓ ኣለው እቲ ዘበን ግን ኣብ ቅድሚ ጎይታ ኢየሱስ ክርስቶስ ዝነበረ ዘበነ ኮነኔ ዘበነ ፍዳ ዘበነ ስቃይ ክበሃል ከሎ ኣብ ሓዲስ ኪዳን ግን ዘበነ ምሕረት ዘበነ ናጽነት ዘበነ ሓርነት እዩ ዝበሃል ማለት ስለዚ ኣብ ኩሉ መዳዩ እቲ ናይ ሓርነት ደም ተበጃውነት ምስተኸፍለ ኩሉ ተናብራ ኩሉ ተኣምልኾ ኩሉ ናጻ ኮይኑ ማለት ንኣብነት ኣብ ብሉይ ኪዳን ገንሸል መስዋዕቲ ሓጢኣት ከቕርቡ መስዋዕቲ በደል ከቕርቡ ከለው ዝሃልክዎ ዝነበሩ ሃልኪ እቲ ዝናዘዝ ሰብ ገንሸል ሒዙ ይመጽእ ኣቲ ኢዱ ኣብቲ ገንሸል ኣንቢሩ እቲ ሕርኽርኽ ዝበሎ ይናዘዝ ብድሕሪኡ እቲ ካህን ነዚ መስዋዕቲ እዚ ሓሪዱ ዝሓርር መስዋዕቲ ከቕርብ ዝነበሮ ሃልክን ድኻምን بحساب كجلس وناي كلني مالت. أب حديث كدان جن اتزنازز زمصو جنشل زمصو مسواتي باريوتو زمصو مسوات أخليلن مخنياتو نخلو تكيو سجان دمن قويتنا يس كريستوس إيو أب مقدس نمسوات زغربلنا اتي كهنون كم تناي بولي كدان نتجنشل كقرب زدهمو هالكي كم يقولون مخنياتو صلاتو مسودة فنوس أجامن فس كدوس إزي سجان حبستن وين نقربنا يزلنا بأمان دم كريستوس بأمان سجا كريستوس كهون منتي منفس كدوس كالي إخكال لو تايلو نعمل حياتت بردت منفس كدوس كا أماناوي سجا أماناوي دم يخون سلزي أب كله تي سعرو أب كله تدخامو أي مزازن نايك أرادبني إتي زبنا كوناني زبنا فدا زبنا سقاي زبنا مجزاتي إزخاء زبنا محرات زبنا سلام زبنا هيوت زبنا قسانات زبنا حرنات يبهال يأتي أب سبات زلوجن أبولي كدان قدسان نيروم ترى سبات نيروم أزيوم حتى نيروم أب حديث كدان كا لك عكمو إتي أبسان تبدلن إتي قدسنان كل سلستيو عينة تثبتات على ملي سياخون تسفى قبر هو تملي الصوت ولا لا ولا قالوا تسمع لنا أنا حنت حتى لاتني سمعنا لهم سمع لنا هيوتي هو سمع لنا أوكي من معلومات مزح جي تقول صوتهم خمكم تخيلي إذا عجن أبتا ناي بقدامي بيس قاحج تسيني هي أبتا ناي كنت عموني أبتا خالي كلتا نتبحادي بخمين نصنعو في الناس بزعبا مسرة سرعة التخليل مقدامسي نقايل أولي نقايل وليدة دحرية ميشخان أبيل حجسي
ديتر كحطة زلات نسكر تكتبر هاللي دي اللي زلو خسي إننا سرح لهم قايل حرستاي أمين هو حرستاي قبل كأني قاساي نيرو حجز اتي كلتاي كولوسي اتي مسوي دي زبهر هو ومسواتي هو مسوات خيب كولوسي خلتي يوم اتحادي انت عشي مهيبو اتا تخلتي كابتي حرشا مالتيو زلو قبل كأني ناي قاسا سلازنبره باقع قلنا قبل دسيلو ناي قالب ناي قايل جن دساي بولون نمنتاي تمخنيات سي اي نغرني نمنتاي ناكلت يوم دس زي بولو انت عادي اسي نعنا ستاي تمهرنا متعم صبوق اما هوت كم بباي زفترة 4 كاب 3 دحري قال ورحد دما هنا قايل كافر مدري نእግዚአብሔር መስዋዕት አምፀ አቤል ካብ በኹራት አባጊዑን ካብ ስብሑን አምፀ እግዚአብሔር ድማ ናብ አቤልን ናብ መስዋዕትን ባሂል ወራየ ናብ ቃየልን ናብ መስዋዕትን ግና ባሂል ዋይራየን ቃየል አዚ ሆረ ገጹ ድማ ጸለመ እግዚአብሔር ንቃየል ስለምንታይ ኮሬኻ ስለምንታይ ከገጽ ካጸለመ ጽቡቅ እንተ ትገብርሲ ገጽ ካዶ ተኻይም በለን ጽቡቅ እንተ ዘይገበርካ ድማ ኃጢአት ኣብ ኣፍ ደገ ትቃጸወካላ ሃረርታ አውን ናባኻ እዩ ግናኸ ንስኻ ክትገዝኣ ይግባእካ እዩ ቁጽሪ 7 ክጅምር ኮላ እንታይ ኢላ ጽቡቅ እንተ ትገብርሲ ገጽ ካዶ ኣይምበርህን ኣብዚኣታ ምኽንያት ማለት እዩ ኣብቲ ነገራዊ መስዋዕቲ ኩሎም ዘለዎም ብማዕረዮም ኣቕሪቦም ኣብቲ ፍልሊ ናይ ሕልና መስዋዕቲ ኣብቲ ናይ ሕልና መስዋዕቲ ግን እንታይ እንተገበርኩ እግዚአብሔር ዝቕበለለይ እንታይ እንተገበርኩ እግዚአብሔር ዝሕጎሰለይ በየናይ እግዚአብሔር ዝሕጎሰ ኢሉ አቤል ናይ ሕሊና ብጽቡቅ ሕሊና ከቅርቦ ከሎ ቃየል ግን بصبوق جبري أيقربون هلينو صبوق عينبرن لبو صبوق عينبرن. أوكي. سلازي إجزابير حلينا أبيل نصوح سلاز نبرة مجمرة كنم مسواتو ناب حلينا أبيل إجزابير ناب أبيل تمته إزول. كدمي صلوتنا كدمي مسواتنا كدمي أمهنا كدمي مبانا إجزابير ناب هيوتنا إزتمتي. هيوتنا ندحر زي تقبلوا إجزابير نحنا زخون هي بايقبلن. انسستاناتين عواف سمايناتين كل أراويت مدرناتين سلازي كابها سبب حتى يدلني إزول أبقال إجزابير. سلازي صبوق أنت تقبر سي جزكا تخ دعاء مبلن. أبوشتو حماق سلاز نبرو إذا حماق زخاني ناب إجزابير كم زي قرب غيره. نقايل سلازي تقبلوا إجزابير نمسواتو قبل كأيك إلني. سلازي أبتنا قراوي مسواتي كم تزبلكيو زلزلوا ما قريبا ما وصاقام يبلون أبتزقرب كالي كم زنيروا أيبولون جن لبخا صبوق إلن يلون. سلازي هواري قدس باولوس أنا جنا أبكر ما أملاخن سبن أنت زي بقولوا حلينا كهلواني يسعر الله يلون يجي سعري زابير ناب أبيلن ناب مسواتون تمتها مجمريا ناب أبيل ناب لب أبيل تميتو سلازي تامخنيات لبو صبوق سلازي نبره صبوق سلازي جبره زابير نقايل مسواتو أي تقبلون مجمريا نعو أي تقبلون نخقبلوا جن مخري هو حتياتك أسوأ الله يلون سلازي نسو زي رأيو حتيات أبتي سكيعت نحاتيات أغدي مؤاتي له نسي زي تفلت أمبر كايل أبتي نحاتيات سكيعت آتي له مالك سلازي إجزابير تزمخرو زلو أبتي أرسنا حجن موسو قال إجزابير مخريو قال إجزابير تقساسي إلنا خنريو مديبنا يزلنا تقاسو وكاسل زلان نسخاقن كتسعرا خمت سعرا قبر سلازي شعان تايقبل نيرو أملاخ بخمي سعرا كسعران تغين انتاي كقبر على النيلو أبكن إجزابير دنن قبل نيرو قايل جن ناو سلازي غلبة عندنا حتيات سعراتوس ني نا أبيل
نام مقتال توايو سلازي إذا ناي مقتال زبل ناي صلي منفس ناي حو ناي مسلا نولاديو ناي مسلا ناي فتاريو ناي مسلا منفس سعرير ونيرو سلازي بحدث كيدان كان تزريو حو زي فكر نجزابير يفكر يزبل انتلو نسو حساوي إندابله حقا يا فقري كان فكر زنان زمخرنان زمعدنان سلازي إتا صبق زي مقبارو يا من البات ملي شياخون تسفى قبر ناي بحكي ما تيسب زغير سفلط اي مالتي توشت ناسي ناي مهاب زي كونس وشت ناسي ناي بحلنا نهبن بخفاءات نهب زلنا ناسي فلتي مالتي بقما عاد كلت برقت ثانك يو بتعمل تبو قال أملاح بسمع فمنا آمين قال هوت يسمعنا دياكون زمتو حتتات الله نابغا مزيد زمت يلن أنا حصلت إلنتا go ahead okay ناتي حتو ناي تسقات مقرب انتاي مالتي እንደገና ኣብታ ኣማሪቆስ ምዕራፍ 16 قد 16 ዘላታ ዝኣመነን ተጠምቀን ክድሕን ዘይኣመነ ግና ክኮነን ትብል ዘላስ ኣሚንካ ድኻ ክትምቕ ዘለካ ማለት ወላስ ተመያ ያክበርልክ እግዚአብሔር መስገን ተቀዳሚቲ ናይ ጸጋ ጥምቀት ማለት ታይ ማለት بغندو ጸጋ ዝብል ቃል እንታይ ማለት እዩ ሰብ ብጉልበት ይኹን ብገንዘብ ይኹን ብፍልጠት ይኹን ብስልጣን ይኹን ባዕሉ ከምጾ ዘይክእል ብኾሙ ዝወሃብ ህያብ ማለት እዩ ጸጋ ክንብል ከለና ብዝኾነ ይኹን መገዲ ብጉልበትና ይኹን ብገንዘብና ይኹን ብፍልጠትና ይኹን ብስልጣንና ይኹን ክንረኽቦ ዘይንኽእል ብኾሙ ዝወሃበና ማለት እዩ ታ ጸጋ ትብል ቃል ማለት እዩ ስለዚ ጸጋ ጥምቀት ክንብል ከለና ብኾሙ ዝተዋህበና መሰል ውልድነት ዝተጠምቀ ዝኣመነ ዝተጠምቀ ክድሕን ይኽእል ከሎ ብኾሙ ዝተዋህበና መሰል ውልድነት እዩ ብኸመይ ተዋሂብና እንድሕር ኢልና ኣብ ዮሐንስ ምዕራፍ 1 እንታይ ዝብል اتقال سجا خونه حدا قصر 14 نببالله اتقال سجا خونه ጸጋን حقን مليوها أبانا حدره كبرت دما كم كبري نايت حدا ودنا بورأنا يوحنس بزعبو مسكره اتدحري زمت نسو قدمي زنبره يمو نسو قدمي نبره اتبزعبو زبالكو نسيو يلو قدره جي اتا ملسنا بقتتا 10 حقي بموسى تواهبي يمو ጸጋን حقን ግና በኢየሱስ ክርስቶስ መጸ ባርከ ንሕና ሁላትና ካብ መልአቱ ጸጋ ኣብ ልዕሊ ጸጋ ተቀበልና ስለ ቃላቱ እግዚአብሔር ይመስገን ይሁን ሕጊ ብሙሴ ተዋሂቢ እሞ ጸጋን حقን ግና በኢየሱስ ክርስቶስ መጸ ባርስ ንሕና ሁላትና ካብ መልአቱ ጸጋ ኣብ ልዕሊ ጸጋ ተቀበልና ህይወት ምስተረፉ ተቀበልና ስለዚህ ጸጋ ጥምቀት ክንብል ከለና እቲ ምንጩ ካብ ዝቃል ዚ ማለት ንሕና ሁላትና ካብ መልአቱ ጸጋ ኣብ ልዕሊ ጸጋ ተቀበልና ስለዚህ እዚ ጸጋታት ካት ጸጋ ጥምቀት እዩ እታ ኸላይቲ ኣብ ማርቆስ 16 زامنن زتتمكن كدحنيو اتزي امنه غنا كخننيو حواريات كسبكو خلو ويتا كريستوس نت سبكت يوحنس قصيلو سبكو خلو منغست املاح قريب الله حتياتكم امينكم تنسحو سلازي اتوم كاب امنت هلاوي እግዚአብሔር ወጻ ዝነበሩ አህዛብ ህላዊ እግዚአብሔር ካምኑ ህላዊ እግዚአብሔር መስአመኑ ኻ ተሰጋውነትን ተበጃውነትን ጎይታናን መድኃኒናን ኢየሱስ ክርስቶስ ከቀበሉ እቶም በሕጊ ሙሴ ናይ ብሉይ ኪዳን ህዝበ አምላኽ ኢና ዝብሉ ዝነበሩ ኻ ትጽበይዎም ጎይታ ኢየሱስ ክርስቶስ መድኃኒ ምዃኑ አሚኖም ከተመቁ እዚ ነቶም ናብ ምእማን ጎይታ ኢየሱስ ክርስቶስ ጽውዕ ዝነበሩ ህዝብታት ዝተዋህበ ስብከት እዩ ማለት
سلازي كم قال እግዚአብሔር መሰረት كم حقي قدس سرعتن حقن قدس بيت ክርስቲያንና እቲ አቡሊ ኪዳን ዝተዋህበ ጎይታና ኢየሱስ ክርስቶስ كم ممهر حقي كم فصام حقي كم حقاق حقي او ወንጌል ሉቃስ አበርባዓ መዓልቲ ናብ ቤት መቅደስ ዘአተዎ ስርዓት ሞ ኣብ ሐዲስ ኪዳን ባዕሉ ጎይታ ኢየሱስ ክርስቶስ ካፈጸሞ እቲ አቡሊ ኪዳን ተዋሂቡ ዝነበረ ወዲ በርባዓ ዋል በ80 ናይ ቤተ መቅደስ ምእታው ባዕሉ ጎይታ ኢየሱስ ክርስቶስ ኣብ ሐዲስ ኪዳን ስለ ዝፈጸሞ ቅድስት ቤተ ክርስቲያን እቶም ካብ አመንቲ ወለድ ዝተወልዱ ኣብ 40 ናብ 80 ክጥመቁ ክንዲ ሰብ ዝኾኑ ካብ 18 ዕድመ ንላዕሊ ንዝመፁ ግን አሚኖም ንሰለስተ ዓመት ዝኣክል ተማሂሮም ናይቲ ዝነብርዎ ዘለዎ እምነትን ናይቲ ዝመፅዎ ዘለዎ ናይ ክርስትና እምነትን እንታይ ምዃኑ ፈልዮም ንዘላዓለማዊ ህይወት ንዘላዓለማዊ በረኸት ክኾነን ምእንቲ ሓድነትን ሰለስትነትን ናይ እግዚአብሔር አሚነ ናይ ጎይታ ኢየሱስ ክርስቶስ ፍጹም አምላኽ ፍጹም ሰብ ኢላ አሚነ ናብዚ እምነት ያትለኹ ኢሉ እቲ ምስጢር እምነት ተረዲእዎም ንዝመፁ አሚኖም ሰለስተ ዓመት ወንጌል ምስተማሃሩ ብድሕሪኡ ጸጋ ጥምቀት ተፈቅደሎም ክሳብ ሽዑ ግን ንኡሰ ክርስቲያን እናተባህሉ ክሳብ ፍርቂ ቅዳሴ ኣብ ኩሉ አገልግሎት ቤተ ክርስቲያን ይሳተፉ ጻኡ ንኡሰ ክርስቲያን ድሕሪ ወንጌል ግን ክሳብ ጸጋ ጥምቀት ተጠሚቆም ብቅዱስ ቁርባን ዝሕተሙ ንኡሰ ክርስቲያን እናተባህሉ ኣብቲ ጉባኤ ይሕወሱ ጸንሑ ስለዚህ ቅድስት ቤተ ክርስቲያን በከምዚያ ተፈጽሞ ንጸጋ ጥምቀት قال تسمع لنا بنا ተመልሻ ከውን ተስፋ አው ኸለና ተናይ ጥምቀት ዮሐንስ ጥምቀት ጎይታና ኢየሱስ ክርስቶስ ጥምቀት ቅድስት ቤተ ክርስቲያን ከምውን ናይ ደም ጥምቀት ዝብል አቦታት ኣብ ጉባኤ ኒቅያ እዚ ናይ ደም ጥምቀት ዝበሃል ካብቶም አረማውያን ዝነበሩ ወይ ቀተልቲ ዝጸንሑ አሳጓጉቲ ዝጸንሑ እቲ ተአምራት ምስራዩ አነ በክርስቶስ ይአምን ይብሉሞ ሽዑ ብሰይፍ ይቆርጽዎም ማለት እዩ ንኸንስሑ ንኸጥመቁ ቅዱስ ቁርባን ከወስዱ ግዜ ስለ ዘይብሎም ነዞም ኣብ ከም ዝጽንኩር እዋን ምእንቲ እምነት ብሰማዕትነት ዝሓለፉ ቅድስት ቤተ ክርስቲያን ናይ ደም ጥምቀት ኢላ ተቀቢላትሎም እዚ ናይ ደም ጥምቀት ከዓ ልክዕ ከምቲ ፈያታዊ ዘየማን ኣብ ሐዲስ ኪዳን ከይተጠመቀ ከይተነስሐ ቅዱስ ቁርባን ከይወሰደ ሎሚ ኣብ ገነት ምሳይ ኣለኻ ዝበሎ እዚኦም ተአምራት ሪኦም ሰማዕትነት ዝሓለፉ ናይ ደም ጥምቀት ኢላ ኣብ ጉባኤ ኒቅያ ወሲናቶ ስለዚ እዚኦም ከዓኒ ኩሉ ከም ዝፈጸሙ ቅድስት ቤተ ክርስቲያን ተቀበሎም راي قرب دقائق اللوانا انت اللي حتى يكون ربيل حتى زمزيل لان انا اي عند لهم ولا تودع انا يحيش مثلني حتى تريل الراي حتى انا رهنا انسي حرا ازيب عبزي هو بزعما قال يوجد يسمعنا عبزانا ማይ ጥምቀት እንዲያ ሕጂሲ ከም ትዝበለና ጎይታ እንዳ መሃርኩም እናጠመቅኩም ደቂ መዛሙርቱ ይግበርዎም እትብልሲ ኣብዚ እዋን እዚ ሕጂ ተረዲእና ኢሎም ኣብ ቃላይ ወሲሎም ዲዮም ኣብ የጠምቅዎም ኣብዚ እዋን እዚ እቲ ናይ ብንእሽተኻት ጥሞቆስ ምንም ትፈልጦ ነገር የለን ኢሎም እዮም ኣብዚ ሕጂ እዋን እዚ ሲ ከመይ ኣዚኣ ናይ ጥምቀት ዓብዮም ዝጥመቁላሲ ንሕና ንኣምን ኣብቲ ናይ ብንእስነትና ብቁልዕነትና ዝተጠመቕናዮ እዩ ግን ከም ሓበሬታስ ምስ ዓበኻ ኢኻ ፈሊጥካ ተማሂርካ ተረዲኡካ ኢኻ ክትጥመቕ ዘለካ ድሮሞ ኣብዚኣ ንእሽተይ ክትረድእ ስለ ቃላቱ እግዚአብሔር ዝተመስገነ ይሁን ስለዚ እንታይ ኢና ንብል ሰባት ብዙሕ ዝገብርዎ
ተግባራት ክህሉ ክእሊ ብዙሕ ዝብልዎ ዘረባ ክህሉ ይኽእል እዩ ንሕና ግን እግዚአብሔር እንታይ በለ እግዚአብሔር ከንታይ ተዛረበ ቃል እግዚአብሔር እንታይ በለ ኣብ ብሉይ ኪዳን መሰል ውልድነት ዝወሃብ ከመይ ነይሩ እንድሕር ኢልና ወዲ 8 ዓመት ብግዝረት ህዝቢ ኣምላኽ ክኸውን ነይሩ እዩ ሐዋርያት ከጥምቑ ከለዉ ከመይ የጥምቑ ነይሮም ባዕሉ ጎይታ ኢየሱስ ክርስቶስ ሕፃናት ናባይ ይምፁ ሕደግዎም ጎይታ ኢየሱስ ክርስቶስ ወዲ 30 ዓመት ዝተጠመቐ ሓጢያት ስለ ዝነበሮ ኣይኮነን ስለዚ ሕፃናት ናባይ ይምፁ ሕደግዎም ኢሉ ኣብ ቤት ልድያ ምስ ኣተው ልድያ ምስ ኩሉ ስድራ ቤታ ተጠምቀት ይብል ግብረ ሐዋርያት ምዕራፍ 16 ስለዚ ምስ ኩሉ ስድራ ቤታ እንተዳኢሉ ኣብቲ ገዛ ዓብይ ክህሉ ክእል ንእሽተይ ክህሉ ክእል ሕፃን ክህሉ ክእል ከምኡውን እቲ ሓለቓ ቤት እሱራት ቤት ማእሰርቲ እናጸለዩ ከለዉ ቤተ ማእሰርቲ ምስ ተናቃነቀ መቃውሖ ምስ መኸኸ ጎይቶተይ እንታይ ክገብር ይግባአኒ ምስ በሎም ብጎይታ ኢየሱስ ክርስቶስ ኣሚንካ ተጠመቕ ምስ በልዎ ንሱ ከዓ ተሓለቓ ቤት ማእሰርቲ ምስ ኩሎም ስድራ ቤቱ ተጠምቀ ምስ ኩሎም ስድራ ቤቱ ስለዚ ተጠምቀ ከዓ ብጎይታ ኢየሱስ ክርስቶስ ተሓጎሰ ዝብል ተጻሒፉሎ ስለዚ እቶም ልዕሊ ዕድመ ዝኾኑ 30 ዓመት ዝመሉ ተጠሚቆም ትሕቲኦም ዝጸንሑ ግን ኣይተጠመቑን ኢሉ መጽሓፍ ቅዱስ ምስ ስድራ ቤቱ ይዝብል በዚ መሰረት ከዓ ቤተክርስቲያን ብሉይን ሓዲስን ኪዳን ኣጽኒዓ ወዲ በርብዓ ጓል ብ8 ከጥምቕ ባዕሉ ጎይታ ኢየሱስ ክርስቶስ ኣብ ወንጌል ሉቃስ ነቲ ኣብ ብሉይ ኪዳን ዝነበረ ሕጊ ክፍጽም ኣብ 40 መዓልቱ ናብ ቤት መቅደስ ከም ዝኣተወ እዚ ከዓ ነቲ ኣብ ብሉይ ኪዳን ተዋሂቡ ዝነበረ ሕጊ ንክፍጽም ቀጻልነት ከም ዘለዎ ክገልጽ እዩ ስለዚ ሰባት ብዙሕ ክብሉ ብዙሕ ክገብሩ ክእሉ እዮም እቲ ንሕና ክንብሎን ክንገብሮን ዘለና ግን እግዚአብሔር እንታይ በለ እግዚአብሔር ከንታይ ተዛረበ ብሉይን ሓዲስን ብዝበልዎ መሰረት ቅድስት ቤተክርስቲያን ብ40 ብ8 ተጠምቕ ብደገ ዝመፁ ካብ እምነት ወፃእን ዝነበሩ ግን ኣብ ዝመፅዎ ምሂራ ትምህርቲ ድሕነት ምሂራ ትምህርቲ ንስሓ ምሂራ ኣእሚና ኣጥሚቓ ብቅዱስ ቁርባን ክርስቲያን ትገብሮም ኣመንቲ ትገብሮም ናብቲ ማሕበር ትሕውሶም ማለት ስለ ቃላቱ እግዚአብሔር ተመስገነ ይኹን ተመሊሱ ክኸውን ተስፋ ገብር ቃልዮ ተስማዓልና حراي جزينا أكلالو حتى رئيتو توسع حسابات دزيلي بصلوات كان عزو هو زمج حتتات يلم بصلوات نجا حراي نصلوات ندالو سماين مدرن بحرن عواتهم زنورو زراين زي الراين زفتر كاهيا وغزابير أملاخنا نمسكنك كالنا ቅዱሱን ሕያውን እግዚአብሔር አምላኽና ክሳብ ዝሰዓዚ ብድሓነ ሰላም ስለዝዓቀብ ካልና ጸጋኻ ረድኤትካ ሓለዋኻ መጋቢነትካ ፍቕርኻ ስለዘይተፈልየና ኣብዚ ቅዱስ ግዜ በዚ ቅዱስ ጉባኤ ብዛዕባ ቃልካ ብዛዕባ ህይወትና ብዛዕባ ድሕነትና ኣብዚ ጉባኤ እዚ ክንሳተፍን ክንሰምዕን ክንምልስን ክንሓትትን ስለዝፈቐድካልና ነመስግነካ ኣለና أبو سنبت قويتا محرت سخايخامو سلام نهاجرنا سلام نقربا بتهاجرنا نقول علم نبار سلام أوردلنا زوفرو زجيشو زرحاقو زتسدو أبرها زلو كلهم بدحنا سلام عكيب كاغس أو نمرأي بكعنا آمين عمومات فوسلنا زتأثرو افتحلنا زحزونو دبسلنا زموتو جنة من سمايات أورسلنا زحزنا كل نبرهت قبرلنا زولدنا يوم أعبيلنا قدسلنا بارخلنا آمين قدوس እግዚአብሔር አምላኽና በረከተ ነቢያት ወሐዋርያት በረከተ ጻድቃን ወሰማይት በረከት ትጉሃን መላእክት በረከት ረድኤት ናይ አዴና ቅድስት ድንግል ማርያም በረከት ረድኤት ናይ ቅዱስ ሚካኤል በረከት ኩሎም ቅዱሳን ናይ ዛ መዓልቲ እዚኣ ክፈለና آمين ቅዱስ እግዚአብሔር አምላኽና
بحران كقفع بحران نموت كفرد كله نسخة بجاز خنكا خموت زناقف كايون هيوت ذهب كايون نسخة خمولومون قفعي كي نقبر نسخة يداوناني إقارنان كتحز قفعي أبانا خيف السمكا نسخة تتابق لنا قدس فقاد كاي خنا لنا معاتكا غرلنا محردكا وردلنا كام فرهم كراسة ورنا معاتكا غرلنا محردكا وردلنا كام فرهم كراسة ورنا معاتكا غرلنا محردكا وردلنا كام فرهم كراسة ورنا أبز ختمانا أبز هاجرن زلو عقرقرن وجننتن عليتنتن نسخة تهدالنان نسخة تزحللنان قدس فقاد كاي خنا لنا إدكم أنت تفريو نفريهم كأنا بارم أنت خون أنا سوعكم أنا زحركم أنا زغباكم الكنا يخمو نبار فريق نفري بسقى برديت هاي تفلينا سمعنا يوق الكا سلاسان سوسان 100 سنة يفره أوشنا فريب أبهوتنا أبصدرانا أبجزانا أبحبرة سبنا أبيت خريستيانا بهوت بأكل كنا برلو بسقى برديت هاي تفلينا سماعات نبرابونا منقصات سمسا فاتكا تعال سماي كم دما مدريهن نعيلة جيرانا لو ما هبنا نحنا نزبدلونا بدلون كم زحدقنا لهم بدلنا بسانا حدقلنا كاب كل خفو آدم نمبر نافتنا يتعلمنا عائلة كبرن للعالم نجمو آمين وزيتي مريم نايكوس قبيل سلام لك بحلنا في إلهي سقاخون إلهي أديك زابير سلام لك اللهم ري كابنس برختي أخي برخت سهون بروحي قوم لتشكى زابير وبسي دسي بالكي عقلنا نافكر وقت يسوس كريستوس ننتانا محرد عملنا زلالم عالم آمين تقا ويتانا عن مدحينا نيس كريستوسن فقرأ أملاخن حبرت منفس قدسن أبصر هاسيو نابل على قدسان أبوتاتنا هوريات كم زورده حجو نابل على كلنا عزفن دربن كوينيرد سلقالاتو إجزابير استمسكنا يخون سلام لحتي حضرنا بدحنا السلام كا أسمسو قبائل الرخبنا آمين علي وتسمع لنا آمين كالي وتسمع لنا بروح ليكي ما متقلوا ملقتي ودي هذا بس alright دكتور ملقت لك هذه ممر نو الحمد لله اوكي alright أبونا أبيك شو اللي تسعب زحلف ربع قبائنا محلالي فمانيروم صباح بعل سماعتاتي بزي مخنيات أب قدس بيت خريستيان سبحاتنا جهن قداسيين الله بزي كمتي أب سنبت نكاتاتولو أب صباح كات سرعة قداسية كمون نتي ناي سماعتات صلوت كنكاتاتل ليلو ما بربع أما حلالي فم نيروم ملغتي من الباز زي سمعنا يوم تلينا زي سمعوا خاخ النجر صباح قدام قداسية علنا نجوه كم ناي سنبتي مستعشد إشتا هو لك كم ناي سنبتي جزياتو لك كم ناي سنبتي اوكي هاي ما ودينا لنا مشيت كلهم نقول مشيت سلام سلام باي سلام ciao ciao علي وتسمع لنا روح مشتاق كلهم في እግዚአብሔር ይስጣችሁ እድሜ ይስጣችሁ آمين عزيزين عندي فين عزيزين يا I know قريبنا ينجينا هجي آمين I hope الله مسانا خنوه آمين آمين نافقنا هو قادر مسكين علي وتسمع لنا نهر آمين والله أنا قال هو يسمع لنا زنب زي فيديو تمسكوا أريونا قصكم أنت خليكم نحن قاعة غنيرو Thank you, doctor. All right. Ciao.
اوكي بقولوا تحضروا Ciao, بلو Raffaele. آمين سلام باي. سلام Ciao. الرب. Good night. أني